دستا مغسسم تابني كما اسمك كما انت مرصة نفاس واولو الذي سواك وتوكلو قرب لمهرت ولا تسهل كبوتر صلاتنا وقال صراهنا كله اسم الباملاك رورو بابيك هلو بسلام جبريل الملاك أقدت يا مريم سلام لكي هلناكي ودنقل بسقاكي مجابير سواو سلام لكي بروك تانتي مانس وبروك فريكر سكي تفسي فسيت مليت تقا እግዚአብሔር ምስሌኪ ከም በሐድሽ ንአምላኽ ምሕረት ልምነሎና ንአብርሃም ነገስታት ጎገም ክዋገም ከሎ ዝረዳኻዮን ይስሐቅ ካብ ማሕረድ ዘድሓንካ ንያዕቆብ ኣብ መገዲ ዝመራሕኻዮ ኣብ ተሓወልቲ ዝቖመሉ ካብ ራእይለይቲ ተረኣኻዮን ዮሴፍ ኣብ ሃገር ባዕዲ ዘዕበኻዮ እግዚኣብሔር ኣምላኽና ንስኻ ኢኻ ዛኢበይኮ ለዮ ሴፍ ብብሔር ባይድ እግዚአብሔር አምላክነ سمايات تنبر أبونا سمكا يقدس منقصة تمصى فادكا خمتاب سماي كومد مامدري خون على تنجرانا لما هبنا حنان زبدولنا بدلهم كم زحدقنا لهم بدلنا ناسانا دقنا كفاد حنا نمبر أفتنا يتتونا منقصة حايل كبر نزل عالمنا تكاي مامين أوزت يا مريم بناي قدوس جبريل ملاك سلام تا سلام لك الله بحلنا خدنقليخي بسقاخون دنقليخي عدى جابير سواد قويتا سراوي سلام لك الله نسخكا نسبرتيخي فركر سخم برخيو او ملتا سقا جابير مساخيو او فسهتي دسبلكي حاتياتنا خسر يلنا نفت ودخ يسوس كرسوس منتانا محرات لمن لنا امين وقويتنا أملاخ وقويتنا مدحنا نوهم مركب مرحبا غاز ساقر كايون دانيال كاب أفانا بستين سوسنا كاب دربنات مسيم سابير ديزلا كايون هزب خادم معلت بدمنا مولو ليت خابرهان حوز مرح خايون مابلو النبيات تزارب كابلو الهواري الدم بحد بيت أكبم كله سقا خازر أخا منفذ قدس كمحوي أبلو اليوم ورد بقام كاخو الله قرات كاتو زاربو او سماي مدرن فتركات منفست سلدلنا بكل جزيم بكل ساعة كان محبرنا بارخ بحد ودخا مسؤول مس منفس قدس مسقانا صنعتم بأذر لك قالوا من كل ساعة نزل عالم يأذيني زلفني ولا أعلم وكايبين السبق على نقص كلنا مريم منا وأمه ليزين ومدانينا يسوس كريستوس نسأل ونحسس نسوق ونودس بيت عمري حبزها لما سوات نقوس اللي تنبروا تنسوا ولا تعرموا معوسوا مريم بقال سبهات صوؤوا
ወአጽምዑ ታምረ ድንግል ከመ ትስምዑ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላክ ኢቲ ድንግል ናቲ አክሌቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወህቶሙ ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላየት ለዓለም ዓለም ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ክርስቶስ ተማርያም መሐረነ ክርስቶስ ተማርያም መሐረነ ክርስቶስ ማርያም መሐረነ ክርስቶስ አሊለነ ማርያም ወልድሽ ሳይሎ ይክፍለን ሶልለነ ማርያም ለለሰዓቱ ተግባረ ደዊሁ ለወልድሽ ንትባበ ከንቱ ኩሎ መዓልተ ወኩሎ ሌሊት ብዙኃ ኃጢአት ዘገበርነ በእንተ ማርያም እምከ ጽረይለነ እግዚኦ ምሕረተከ በላዕሌነ እግዚኦ አቁረ ማተከ እምኔነ እግዚኦ ቀቦም ለኩሎሙ ሕዝበ ክርስቲያን እግዚኦ አይር ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይር ነፍሰ አቡነ እንጦንዮስ እግዚኦ ቀቦም ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሃገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ካባኻ ምሕረትን ህድኣትን ርግኣትን ደሊና መጺና ኣለና እሞ ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠመተና ኩሉ ነብፅሖ ጸሎት ገጽካ መርኣይ ይግበረልና ነብሳታ ኣግብርቲ ኳይማቲከ ተስፋ ሚካኤል በረከተ ኣብ ገብረ ስላሴ ወለተ ቅዱሳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣዳይ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተስሃልከዮ ምድረከ ሃሌ ሃሌሉያ
ምድረከ ሃሌሉያ ሃሌሉያ ይእቲ ማርያም እምነ ወእሙ ዚነ ሳሊ በእንቲአነ ከመ ይምሃረነ ወይስሃለነ ያሰርሪቶ በላልየነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አምን ወሚጥማተከ እምኔነ ሃሌሉያ ሳይለከ ሃሌሉያ ማርያም ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይስሃለነ ያሰርሪቶ በላልየነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አምን ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ጎይታና ንዓኻ ኩሉን ዝበጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኹልጦ ብሓያ ዝኾንካ ጎይታና ንጎ ምስጋና ንውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቃሊኻ ንስኻ ብዘይቋረብ ምስጋናን በዓሉ ሰራዊት መላእኽትን ትመስገን ኢኻ ብኢ ዘይተፈጠርካ ብኣ ዝበተርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ ናመምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝብኻ ንዓኻ የመስግኑ ኣለዉ ነስየብ
أملاغ برهاني وزبه وأملاغ برهاني وزبه تركا كفتسم صقا وحب صقا زغن كارس أمرو نفس زبطر مزقبت وبرد أمنوس كلنا بزهبت ممر قدسان مسرت على بن زغن كا صلن صحن تقبل أولو هادنا غانا مسكنا لنا قدام بغرنا بقانا زمن سواكا نعنا نقول زغونات كا صقا زهب كانا نسخاخا أو نبرزي بلو نصحبو ساتين كنين زي بلا شواب تزلونا تنبفصم لبزام نغاتهب نملاق تغا مسكن وزفتهم علم كي تفتر زنبر زي تفعل لو نابرانيخا نتعبانا زنبر مسقط المطاريق أفقد بغبر خلنا كما مسلمات نبرانا وصخنا كم موت هادين كاي وتاب كنا كبارنا تحرو صخنا مسكال كان بتاب سمايا زلو أبوخا أقرب كنا بوانجيل مراح كنا بنبياتو نازس كنا أو أملاق بعلقاي غاز أقرب كنا سلزو قويتا نحنا برد كنا أخانا أملاقنا خنودسن بزي مقرات كل ساعة كنا مسكن برانا بنا هزبونا عخاي ودسلو مسابو لعلو كل نزغان كايس ودي زيابير مسنا زلال منقس غاز مسقانازي نسال ساق زي كافنا نقرب لنا كل فترة دما بمرعاد من فس فرحاتني مسقنا كالو وكل نفس روح كل نفس صار كان باغا صنيع من نبر من نفسهم صوم حسام اولاد كوانا زداخه كابطفات ودبي وزغان كان نسخا نفتنا زلالم تسفا مدحان زلو صنغ ميغوي زغان كان نسخا نتوام بحرج انقو تدخ نتوام دربدا زلو غاب صقها تحو نتوام صر ما سلسلو خامساتم تنبر كما أسرت مزفتح خانان مساخين زبقين زنازم نتوم صامو دما بمسقل زبجوم نتوم توكلنا كل معاد كوانا زمل السندر نسخا قويتا نبياتنا ورياتن بحبو نزا مسكون خانا عخان ودسنا مسكنا كلنا أما دريوات من تخانا عربا خامينا فقر كنا قبرنا بتعزاز كاكا من ملالس قبرنا قويتان غلنا عشتن عبيتن من محضر النهز بنقاسان مقاسين بمرات كحلو وقويتانا أملاقنا نبرو من كسنات كإمو كدم عالم مسكانا أبن والدن منفذ قدسن يقبع لمن كل ساعين نولود ولدن زي ودان زي العالم عالم لا عالم ولا تولد زاياها لك العالم عالم እግዚአብሔር ያሃሉ ምስለ ኩልከ ምስለ መንፈስ ሰብሖ ለአምላክ አጽንኦ ህሌናክሙ
بنا لبك أبونا ذا سمات زب سمايات أبونا زب سمايات إتابعان እግዚአብሔር ወሃብ ብርሃኒን ኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝምርት ይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ በቲሕካ ብእምነት ከለልን ካልና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምንዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕናኻ ዝምርምር ከይለመና ዘልየልና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰማዓና ዘይምርመር ብርሃን ጉሰራዊ ሰማያት ናይቶም ሓድርዎም ዝደንብ ሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታን ልምነካ ኣለና ሰማዓና ንኣኻ ንመስክንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘየቋረፅ ቃል ሃበና ኦ ጎይታ ንሕና ባሮትካ ንመስክነካ ኣሎና ኢየሱስ ክርስቶስ ለመናና ስምዓና ንኣባሳትካ ንስቡራት ምርኩስ ንዕውራት ብርሃን ንዓንካሳት እግርን ለምጻማት መንፂ ብሕማም ተታሕ ዝመሕወይ ንጸመማት ወዝኾንካ እዮም ንሞት ዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ኣባ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ ዘላዊ እዚ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ኣብካና ብኡኻ ማእሰርቲ መትን ስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝምኑኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላ ክንሕሎ ዘይቋርፅ ጸሎት ሃበና ኦ ዘላብና ክስማዕ ንመበለታት ጸናን ዘኽታማትካ ተቐበል ብሓጢኣት ንርኾ ስበረትካ አንጽህን ዓይሻ ኣለብን ጥፋት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና ብሩኽ መንግስትናትካ ኢሞን ኩሉና ጸግዑ ኩናልና ስመ ለከ እግዚኦ አምላክነ መንግስት ቡሩክ ጸጋሁ ለእግዚአብሔር ይሃሉ ምስሌክሙ
كتو الأملاك ندحان نفسنا نزغن كان زي تلوتنا خنا مسرت تباتن عقاب البابنا علبنا نزبرا خلنا صلمات خلنا نحرق ابنات كايمروز خلل كان نسخا خانت انتفاتو في نايت انسب مسكولو دخا دحان كايب زي تفك عدس كاف تزاز كاد ما ستتاتفه نتتف ادل خايب ما تودخا انت بجخا يوغويتا من تزنحنا بورت كان مسكنا كالونا ومن شبهاك ጎይታን ውድሰ ካለና ሊቃነ መላእክት ብዜ ቆርምስ ጋና ማለት ኩሉ ሰዓት መስጉን ኻኻ ጎይታ ዛጋሲ ባቆዴትም ማለትም ኩሉ ሰዓት መስጉን ኻና ኩርምስ ጋና ይቅድም ሰኻት ነበረ ነትካ ቃልናትካ ምኽርናትካ ጥበብናትካ ምጽሓን ዝላካ ኢኻ ዓለም ከይተፈጥረ ምሰኻሉ ዝኾነ ወእት ባህር ሰብ ንምድሓም ስጋት ተገልጸ ቃል ቀባሮታት ያተሐራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ ስለዘ ጎይታ ንሕና ባሮትካን ውድሰ ካለና ነውያድሰገ حبيبات قويتان أغا كم عمق لبنا نسالسا كزي وداسيا نقربال كالنا نفس تحوتا زري نيچن نقمان فايشال الزي بلنتهم تصدز قبالهم زردهم ونتهم رك حتيات وحيتهم ساقي مدحني نتم يعز حال نقف عزب قال لهم عركم منا نصار كان زمسكر لهم ننصحن مدريم بالصدق نزل صبح وسماعين مبلت كدان زغتا ما زالنا تامر مزغان امنتهم قوي منفسن هب صغان حيلن كتكون تخلبه تكريسيان كون مرازب اغويتا كعرفنا كل ساعنا اخنا ودسنا بو امثال منغست قبل باتنا نمسلالنا باخم فقر دخان غويتانا يسن بو مسغانان صنعتن زلكان زل عالم عالم بنت اك وب تفكر والدك اجزين يسوس زبطو لك سبحان العالم عليه سبحات العاب لزعان كهنم كبد نوان سبحات لولف وسنم صنهما سبحات لمنفس قدوس لزهو صنم اريا آمين يبلو ملائكة السماء بجدان قالوا سلسوا أكلوا بأماني السمو بماريام ولادتي لمننا محر أملاق محرنا يقربها لأملاق قرب لنا ودسب مودعته انت تصبقي مودعته كلنا تصبق لنا أقلقلتنا حرسمر نعخان خبري نعنا دما قد كان مرأي قبر لنا نعلم سلام نزازل لنا يهاجر سلام نهاجرنا نهزبنا نقرابتنا من قنا سلام حبنا زبها هاجر السودان كمونا تفعل عليه خرنا خالات كرنا عالم دلو وجن ورا وجن دم السخايا أكل بلنا مرات كاور دلنا كم مرات كمبر لنا يتخيدنا زولدنا يوم كلهم بارك قديس كان أخذ خون غير كعبيلنا كبدينا قدس لنجل مريم بركة رديت كفلنا بيد ملاك تخلونا نفسها أكبر تقايماتك تسفى ميكائيل بركة آب قبر سلاسي ولدت قدسان نفس كلهم سماعات إرترانا نفس عرفتها بلنا بحزن زلو كلهم دم أصانا على نفس سماعات نبرابنا قدس من الزوات مزا خاركام باب سماي قبل ما مدريو لا تنجرانا لومي هابنا نان بدلنا بدلوم
بدلنا بسانا حدقلنا ككل غفاتنا ننبر نفتنا إذن من قسن حيل كبر نزل على النتكاي مامين وزتين ناي قدوس جبريل ملاك سلامتا سلام لك الله بهلنا أخي دنقلي سقاخو دنقلي عدك زابير ويتا سراوي سلام لك الله سغي خابن استبرغتي خي برغر صوم بروخي وملت سقا أبيهر مساخي وفي دسي حدياتنا خات قلنا نفكر ودخي يسوس كريس من تنام حرد لمنلنا آمين اكزيو أوانا كون كنا أوانا كون كنا لا تولد تولد اكزيو ጸዋነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ለየኮነ ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ለየኮነ ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ኩነኔ ከሃቦ ለንጉሥ
እግዚኦ ኩነኔከ አቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ኮንነ በጽድቅ ኮንነ በጽድቅ ነዳያነ ሕዝበከ ዋድህኖ ለደቂቀ ለደቂቀ ምስኪናንከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኮንነ በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናንከ ገነዩ ለእግዚአብሔር ገነዩ ለእግዚአብሔር እስመ ኄር እስመ ኄር ግነዩ ለእግዚአብሔር እስመ እስመ ለዓለም ምህረቱ ዘይሁብ ሲሳየ ዘይሁብ ሲሳየ ለኩሉ ለኩሉ ሕዝብ
ለኩሉ ዘስጋ ዘስጋ ለዓለም ምህረቱ እስመ ለዓለም ምህረቱ ግነዩ ለአምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ሲሳየ ለኩሉ ዘስጋ እስመ ለዓለም ምህረቱ ግነዩ ለአምላከ ሰማይ ከም በሓድሽ ኩሉን ዝሕዝ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ እንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፋት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብፅሕና እዩ። ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ ብሓይሊ መላእኽቲ ሓፅር እንልምኖ ኣለና። ኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ ትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኹሉ ትሕዝ ጎይታ ርሩሕ መራኻ መልኣካ ስለደልና ከም ዕቤት ፍቕራ ቀረበለልና ከም ዘምሕረትካ ድማ በሳነ ድምስስካ ባና ንሓደግካ ካብ ጸጋኻ ውፅም ፍልይ ናይ ትግበር ምእንቲ እቲ ኣብ ልዕልና ዝተሰማይ ዓብ ስምካ ኢልካ ይቕረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ብኡ ዘለከም ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን
نزل عالم يزيني وزلفني ولا أعلم لك يدل እግዚኦ لك يدل እግዚኦ ስብሃት በጽዮን ለከ ይደሉ እግዚኦ ስብሃት በጽዮን ይጸርዎ እንዘ ይሴብሑ አርውዮ ለትለሚሃ አርወዮ ለትለሚሃ ወአስምሮ ለማይረራ ወአስምሮ ለማይረራ ወበነጠብጣብከ ጠብጣብክ ትበቁል ተፈሲሃ ትበቁል ተፈሲሃ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አርወዮ ለትለሚሃ ወአስምሮ ለማይረራ ወበነጠብጣብከ ትበቁል ተፈሲሃ ስምካ ዘይመውት ያው ዘይድቅ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ
አንተ አሃዚ ዓለም እግዚአብሔር አምላክን ሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንዓና ዝበድል በደልዎን ከም ዝሓደግናሎም በደልና ምሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ኣደ እግዚአብሔር ጐይታ ሰራዊት ሰላም እለካ ኣለኹ። እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍጽኢት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዘመሓሊ ምስጋና ካብ ዝሓድሮ ቤተ መቕደስካ ኸባኻ ስሬትን ህይወትን ክልሙ ንጻም እዮም ዝመፁ ሰቡትና ንዝምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጸምት ንስሖም ተቐበል ጸሎቶም ከም ጥዕማ ዛብ ቅድሜኻ ይብፅሕዎ ጐይትና ኣምላኽናን ትርኢ እምበር ኣይትርአን ኢኻ ኣማሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከንኽብርን ከንምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ብመንፈስ ቅዱስን ይእዜኒ ዘልፈኒ ወለዓለመ ዓለም አሰርገዎሙ ለሐዋርያት በሰማያት አሰርገዎሙ ወንጌለ መንግሥት አወፈዮሙ አሰርገዎሙ ሰንበተ ክርስቲያን ለዕረፍት ሰርዓሎሙ አሰርገዎሙ ከመ ወርቅ በእሳት ፈተኖሙ አሰርገዎሙ ወከመ ጽንሐ መስዋዕት ተወክፎሙ አሰርገዎሙ ለሐዋርያት በሰማያት አሰርገዎሙ ለሐዋርያት በሰማያት አሰርገዎሙ ወንጌለ መንግሥት አወፈዮሙ አሰርገዎሙ
ሰንበተ ክርስቲያን ለዕረፍት ሰራራሎ አሰርገዎሙ ከመ ወርቅ በእሳት ፈተኖሙ አሰርገዎሙ ወከመ ጽንሐ መስዋዕት ተወክፎሙ አሰርገዎሙ ለሐዋርያት በሰማያት ሃሌሉያ ሃሌሉያ አሰርገዎሙ ወንጌለ መንግሥት ከመ ወርቅ መስዋዕት
Ah
ሰንበተ ክርስቲያን ለዕረፍት በእሳት ፈተኖ አስገዎ ወከመ ጽንሃ መስዋዕት ተወክፎ አሰርገዎ ለሐዋርያት በሰማያት አሰርገዎ ለሐዋርያት አሰርገዎ ለሐዋርያት በሰማያት ለሐዋርያት በሰማያት
አሰርገዎ ለሐዋርያት አሰርገዎ ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት
ገዎ ለሐዋርያት አሰገዎ ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት አሰርገዎ ለሐዋርያት አሰርገዎ ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት አሰርገዎ ለሐዋርያት አሰርገዎ ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት አሰርገዎ
አሰርገወሙ ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት አሰርገወሙ ለሐዋርያት አሰርገወሙ ለሐዋርያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ለሐዋርያት በሰማያት ሃሌሉያ ሃሌሉያ አሰርገወሙ ለሐዋርያት በሰማያት አሰርገወሙ ወንጌለ መንግሥት አወፈዮሙ አሰርገወሙ ሰንበተ ክርስቲያን ለዕረፍት ሰርዓ ሎሙ አሰርገወሙ ከመ ወርቅ በእሳት ፈተኖሙ አሰርገወሙ ወከመ ጽንሐ መስዋዕት ተወክፎሙ አሰርገወሙ ለሐዋርያት በሰማያት ሃሌሉያ ሃሌሉያ
ሃሌሉያ ሃሌሉያ አሰርገወሙ አሰርገወሙ ለሐዋርያት በሰማያት አሰርገወሙ ለሐዋርያት በሰማያት አሰርገወሙ ወንጌለ መንግሥት አወፈዮሙ ወንጌለ መንግሥት አወፈዮሙ አሰርገወሙ ሰንበተ ክርስቲያን ለዕረፍት ሰርአሎሙ ሰንበተ ክርስቲያን ለዕረፍት ሰርአሎሙ አሰርገወሙ ከመ ወርቅ በእሳት ፈተኖሙ አሰርገወሙ ወከመ ጽንሐ መስዋዕት ተወክፎሙ ወከመ ጽንሐ መስዋዕት ተወክፎሙ አሰርገወሙ ለሐዋርያት በሰማያት ሃሌሉያ ሃሌሉያ አሰርገወሙ ለሐዋርያት
በሰማያት አሰርገዎ ወንጌለ መንግሥት አወፈዮሙ አሰርገዎሙ ወከመ ወርቅ በእሳት ፈተኖሙ አሰርገዎሙ ወከመ ጽንሐሃ መስዋዕት ተወክፎሙ አሰርገዎሙ ለሐዋርያት በሰማያት ሃሌሉያ ሐረያ አሰርተ ወክልኤተ ሐዋርያት ወይቤሎሙ ሑሩ ወመሃሩ ወስብኩ በስምየ አጋንንተ አውፅኡ እለ ለምጽ አንጽሁ ወሙታነ አንሱ ሃሌሉያ ሐረያ አሰርተ ወክልኤተ ሐዋርያተ ሴሞሙ ኖሎተ ወይቤሎሙ እቀቡ ሰንበትየ ዶያነ ፈውሱ በስምየ ሃሌሉያ ሐረየ አሰርተ ወክልኤተ ሐዋርያት ወይቤሎሙ ሑሩ ወመሃሩ ወስብኩ በስምየ አጋንንተ አውፅኡ እለ ለምጽ አንስኡ ወሙታነ አንስኡ ሃሌሉያ
ወክልኤተ ሐዋርያት ሴሞሙ ኖሎተ ወይቤሎሙ እቀው ሰንበትየ ዶያነ ፈውሱ በስምየ ቅድስ መንግሥትኻ ትምጻእ ፈቃድካ ትብዛ እማ ምድሪ ይኹን ዕለት እንጀራና سيابه تلقاكرهن سيابه تلقاكرهن
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይረፍ ነፍሳተ አግብርቲከ ወአይማቲከ አይረፍ ነፍሳተ አግብርቲከ ወአይማቲከ አይረፍ ነፍሳተ አግብርቲከ ወአይማቲከ ተስፋ ሚካኤል በረከተ አብ ገብረ ሥላሴ ወለተ ቅዱሳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናን ዓልና ብሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንወሰናና ክፉዕ አድሕነና እምበር ኣብ ፈተና ኣይተግባእና መንግሥትን ሓይልን ዘለዓለም ናትካ ኢዩ ኦዝእትየ ማርያም ብናይ ገብርኤል መልአክ ሰላምታ ሰላም ለክሎ ይስጋኹን ድንግል ይዋዲ እግዚአብሔር ትዋድ ጎይታ ሰላም ንስኺ ከዋንስ ብረት صوم رغم تسقى እግዚአብሔር ምሳሌ ኦፍሴት ደስ በልካት ያማሰለና ፍቅር ኦፍሴት ደስ ይልክ ኃጢአትና ሰዓት ገልና ናፍቅር ወድኺ ኢየሱስ ክርስቶስ ምንታና ምህረት ለምነና ሃሌሉያ ወስረ ኢላቴ ለነፍስ የስማ አበስኩ ለከ እግዚኦ ሃሌሉያ ወስረይ ላቲ ለነፍስ የስማ ሃሌሉያ ወስረይ ላቲ ለነፍስ የስማ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳተ አግብርቲከ ወአይማቲከ እግዚኦ አይረፍ ነፍሳተ አግብርቲከ ወአይማቲከ አይረፍ ነፍሳተ አግብርቲከ ወአይማቲከ ተስፋ ሚካኤል በረከተ አብ ገብረ ሥላሴ ወለተ ቅዱሳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናን ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉ አድሕነና ፈተና ይከቶና መንግሥትን ሓይልን ክብርን ዘለዓለም ናትካ እዩ አሜን።
ኦዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ ብሕሊናኺ ድንግሊኺ ብስጋኽውን ድንግሊኺ ኣደ እግዚአብሔር ጎይታ ሰራዊት ሰላም ለካለኹ ንስኺ ካብ ኣንስቲ ብርኽቲኺ ፍረ ከርሶውን ብሩኽ እዩ ኦ ልተጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ዝንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰት አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰት ስብሐት ወውዳሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ወአይማቲከ ተስፋ ሚካኤል በረከተ አብ ገብረ ሥላሴ ወለተ ቅዱሳን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ
أصعنا علنا بسمايات تنبر أبونا سمكاي كدس من ساعات فقال كانت بسماي كمد ما بدريهم نعلن جرانا نعنز بدلنا دلهم كم زعدنا دلنا نفسنا حدقنا نفقود وعدنا سرنا يتدونا منجس حيل كبر زلالم نكايمو وزتي مريم نكتوس قبل ملاك سلام لكالو حلنا خير قليخي سقاخون بتسراوي عدقائر بتسراوي سلام لكالو سغيقا ونسورخي رارسون بروخي وفدتنكا يا بير ساقي وفزيتي تسي بلكي حياتنا حقلنا نفقر ورقي يسوس كريستوس منتانا محرد لمنلنا كايبه نعسبك زكلو ومدحانين يسوس كريستوس بأنت لنمو أكبرتك وإماتك كما نفسهم يكذ وسمكان سؤور وهب معرفت ويعبر أنسو سقاهم بزباتي سرع إلت بزيت صوت أسفعو زب سمايات منقسك فلامو بنت نفسات أكبرتك وعيماتك بنت نفسات أكبرتك وعيماتك بنت نفسات أكبرتك وعيماتك زلرفت سلطان بوك زي عبير أملاكني ጸልዩ በእንተ እሎኖሙ እግዚአብሔር አምላክነ ዘኩሎ ትእዝ ንስእለከ ወናስተበኳከ በእንተ ለኖሙ አክብርቲከ ወአይማኒከ ሙታግዝ ውስተ መካን ስዑር ሀበ ማዕረፍት ወታይብር አንስኦ ሥጋሆሙ በዘባቲ ሰራይከ ዕለት በዘይትየው ተስፋከ በሰማያት
መንግሥተከ ክፍል ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሐረ እግዚኦ ለነፍሳተ አግብርቲከ ዋይማቲከ መሐረ ወተስሃላ ለነፍሳተ አግብርቲከ ዋይማቲከ ለፍታተ ነፍሶሙ ግዑዘ እንበለ ቅንዓት ወዘእንበለ ሕማም የጸጉ በጊዜ መፍትው ሥጋ አህብረከም ዘበሰማያት መንግሥተ ኩሎሙ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሐረ እግዚኦ ለነፍሳተ አግብርቲከ ዋይማቲከ መሐረ ወተስሃላ ለነፍሳተ አግብርቲከ ዋይማቲከ ታሲሴተ ሰናየ ዛይን ይርየ ወእዝኒ ሰማ ውስተ ልበ ሰብእ ዘይተሃለየ ወኢዐርገ መጠነ አስዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ናዝዝ ለሰቦሙ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ከዊነከ ክፍል በክርስቶስ እቡቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወዘልፈኒ ወለዓለመ ዓለም
መንፈስ ቅዱስ በፍቅር አለ እግዝእትነ ማርያም ገጸ መስቀሉ ሀብተ ረድኤቱ ለይእዜነ ወአምላክን መድኃኒነ ኢየሱስ ክርስቶስ ወትረ ያህሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ያላ ሶን ክሪያላይሶን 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 Kyrieleison, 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 መሐረነ ክርስቶስ መሐረነ ክርስቶስ መሐራ ወርስያ ድሉተ በመንግሥተ ሰማያት ስሉስ ቅዱስ መሐረዮ ስሉስ ቅዱስ መሐከነኦ ስሉስ ቅዱስ ተሳለ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስቲ ብርኽቲ ኢኺ ፍረቐድ ስኸውን ብሩኽ እዩ ናብ ክርስቶስ ወዲ ክለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም አለ አሜን። ተንሥእ
ለኩል ከሞ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ጻትዮ ዘለካዮም ንዓና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ቅዱስ ምእመን እግዚአብሔር በኩሉ ቃሉ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ ምእመን እግዚአብሔር በኩሉ ቃሉ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ በኩሉ ቃሉ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ ምእመን እግዚአብሔር በኩሉ ቃሉ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ በኩሉ ቃሉ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ ወጽድቅ በኩሉ ምግባሩ ይሰውቆሙ እግዚአብሔር ለእለ ተንተኑ
هاليلويا قوموا واعتبروا وانجيل قدوس زينو لإزينا ومرهانينا يسوع كريستوس ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሉ ጊዜ ሁሉ ጊዜ ይምሐረና እግዚአብሔር አምላክ ቃሉ ክንሰምዕን ክንገብርን እግዚአብሔር መንፈስ ይልአኸልና ነፍሳት አክብርቲሁ ዋይማቲሁ ተስፋ ሚካኤል በረከተ አብ ገብረ ሥላሴ ወለተ ቅዱሳን ገነት መንግሥተ ሰማያት አርፈልና ንበል አቡነ ዘበሰማያት አብ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን ሀበነ ጌራና ሎሚ ሀበና ናንወት በደሉና በደሎም ከም ዝሓደግናሎ በደልና ናብሳና ሕደገልና ካብ ኩሉ ጓድና ፈተና ይተትወና መንግስትን ኃይልን ክብርን ዘላለሙ ናትካ ኢሙ አሜን። ወግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ንለካለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ንለካለኹ ስኺ ካብ አንስቲ ብርክቲ ኢኺ ብረኸት ጽውሉ ኦም ልተጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ይና ወንጌለ መንግስቶ ወጽድቆ ዘአውፌን ያውፌኩ ከሆይ ዲያቆን ሰማያት ቀሪባያሞ ነኑ ተነስዑን አውለጀ ቸርየስኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 19 ካብ ቁፅሪ 16 ክሳብ ፍጻሜ። እነሆ ሓደ ናብኡ ቀሪብዎ መምህር ናይ ዘለዓለም ህይወት ምእንቲ ክረክብሲ እንታይ ጽቡቕ ግብሪ እግበር በለ። ንሱ ኸዓ በሎ ንምንታይ ብዛዕባ ጽቡቕ ትሓተኑ ኣለኻ? እቲ ጽቡቕሲ ሓደ እዩ። ናብ ህይወት ክትኣቱ እንተደለኻ ግና እተን ትእዛዛት ሓሉ። ንሱ ኣየኖት በሎ። ኢየሱስ ከዓ ኣይትቅተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ እውን ከም ነፍስኻ ፍቶ በሎ። እቲ ጎበዝ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ፣ እንታይ ደኣ እዩ ዝጐድለኒ ዘሎ በሎ። ኢየሱስ ከዓ ፍጹም ክትከውን ተደሊኻስ ኪድ ዘለካ ሸይጥካ ንድኻታት ሃብ፣
ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓስ ዓበኒ በሎ እቲ ጎበዝ ብዙሕ ጥሪት ስለ ዝነበሮ ዝረባኡ ምስ ሰምዐ እናጓሃየ ከደ ኢየሱስ ንደቀ መዛሙርቱ በሎም ምእታው ሃብታም ናብ መንግስቲ ሰማያት ጭንቂ ምዃኑ ብሓቂ እብለኩም ኣለኹ ሃብታም ናብ መንግስቲ ሰማይ ካብ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል ኢሉ ከም ብሓድሽ እብለኩም ኣለኹ እቶም ደቀ መዛሙርቱ እዚ ምስ ሰምዑ ንመን ደኣ ኾን ክድሕን ይከኣሎ እናበሉ ብዙሕ ተገረሙ ኢየሱስ ጠመቶም እዚ ንሰብ ኣይከኣሎን ንኣምላክ ግና ኩሉ ይከኣሎ እዩ በሎም ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎ ኢየሱስ በሎም ንስኻትኩም ዝሰዓብኩምኒ ብሓድሽ ልደት ቦታ ወዲ ሰብ ኣብ ዝፋን ክብሩ ዝቕመጠላ ጊዜ ንስኻትኩም ድማ ኣብ 12 ዝፋን ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ስለ ስመ ኢሉ ኣባይቱ ኾነ ወይስ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ጉርሁ ዝሓደገ ዘበለ 100 ዓበት ክረክብ ናይ ዘለዓለም ህይወት እውን ክወርስ እዩ ብዙሓት ቀዳሞት ድሓሮት ድማ ቀዳሞት ክኾኑ እዮም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል በጸጋከ ኦ ወልድ ወህድ መዓልተ ወሌሊተ ንፌኖ ኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፍአተ በአንጻረ መስቀል ቀዊሞ ዮሐንስ በከየ ዘይብ ወይለየ ወይለየ አማኦተከ እርሱ
ከመነደ እሳት ውየ ቀነዎን ይቤ እደውየ ወገመርየ ወሆለቆ ኩሎ አይጽምትየ ከመሰራቂ ወፈያት ጸፍኦኒ መልታቴ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ እርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና ባቅልሲና ሰቀል ወዴ በእጽ በምክረ ቀያፋ ወሃዳ አርብዓ መዓልተ ወአርብዓ ሌሊተ ለዘአውረደሎሙ ህብስተ ህየንተ ሰናየ ፈደይዎ እኪተ ጣኔ ወስገብረ ላዕለ ዕብራዊ ሐሳረ ባህቶ ግብርናቶ ኢተዘከረ ዕብራዊ ርጎመ ዲበ ፈጣሪሁ ታየረ ማኅበራናይሁ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልድሃ ለጽዮን አስቆቀዋሆ ለመድህን ከመ ኦፈ መንጢጥ እንዘ ይሴጽራ ገጸን ከመ አንበሳ ተንሣእከ እምክቡድ ንዋምከ
ከመገብር ተትህትከ የታፈር ወየሰሮ ኩሎሙ ጸላይትከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረት ተፈኖ ለሕዝብከ ለዓለመ ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሐረነ እግዚኦ ወተስአለነ መሐረ አምላክ መሐረና ይቅረ ባህለ አምላክ ቅረበለልና በሰማያት ትነብር አቦና ስምካይ ቅድስ መንግሥትከ ትምጻእ ፈቃድከ በሰማይ ከሙድም ወምድማ ምድሪ ወርና ዕለት እንጀራና ለማህበልና ናንስ በደልናና ክፉ አድነና እምበርና ፈተና መንግሥትን ኃይልን ክብርን ዘለዓለም ናትካይ ማለትና እዚተም ናይ ቅዱስ ገብርኤል መልአክ ሰላምታ ሰላም ለኩሉ በልና ስጋኹን ለኻደ እግዚአብሔር ጥባት ቤተ ሰራዊት ሰላም ለኩሉ ሰካን ስብርት የፈረከል ኃጢአትና ክሰሪልና ነፍቶ ወድ ኢየሱስ ክርስቶስ ምሕረትና ምሕረት ለምንና አሜን። ተሳሃልከ እግዚኦ ምድረከ ሃሌሉያ ዘአጽና ለምድር ዲበ ማይ ወወሃቦሙ ስልጣነ ለሐዋርያት ወወሃቦሙ ስልጣነ ይፈውሱ ዱያነ በሰላም አይረፉ ወተፈስሑ በዕለተ ሰንበት አርየነ እግዚኦ ሳይለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ተሳሃልከ እግዚኦ ምድረከ ሃሌሉያ ዘአጽና ለምድር ዲበ ማይ ወወ
ስልጣን ለሐዋርያት ወወሃቦሙ ስልጣነ ይፈውሱ ዶያነ በሰላም አይረፉ ወተፈስሑ በዕለተ ሰንበት አርየነ እግዚኦ ሳህለከ ሃሌሉያ ሰላማ ሰላም ወልድ ወሰላም መንፈስ ቅዱስ ያሃሉ ማእከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ጸሎትና ለመናና መስዋዕትና ዕጣንና ኩሉ ድማ ተቀበለልና። ጀሚርካ ብድሓና ፈጽመና። ነብሳታ አግብርቲኮ አይማቲከ ተስፋ ሚካኤል በረከተ አብ ገብረ ስላሴ ወለተ ቅዱሳን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና። ብሓዘን ዘለዉ ኩሎም አጻናና ዓልና ብሰማያት ትነብር አቦና በደልና ቅዱስ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ኣብ ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስሬት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስሬትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ሰብ ስሬት ሓጢኣት ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር
بعد بيت كريستيان دقة توصاك أيا بعد أما خلاص لزي ركب نسخان زل عالم نابعا من انت غيتاتو أفدقي أغتعص والكايا مرعوية أبز مسأقزي حسيتون مرعوية معصة تغفتلو تمقبون بعد قنا أيتوهابن مخاو أيتعمنيو أبقزي خبكابو سقاو خبلا عفت سمق بقر السوء مرعو زرأي منالو ودك زيابي هرابز عالم زحدش قبر قبره عالم كابز فتر كاب جكاو خمس قبره البون أبقزي مرعو كابو خبال عنبو زعمن كا كسعزل عالم هي وكوين غنبرن أبقد محواريات قدس قان كبر دمون سرعه أبقزي مرعو مبلع مسان زخونا دما بعلو إيسوس كريستوس إيو قدس قان كبر دمون كسعزل عالم نسريت حاتيات بقو هيوان كنكون ذهبنا أملاخنا بروخي نعو كسعزل عالم مسقانا يخون أمين ناين السحا صلوت وقويتا كل عالم جهزكا زيابير آب قس نفسنا سقانان منفسنا تفوس نسخايخا باف حد ودخا بقويتنا أملقنا مدحنا يسوع كريستوس نبنا بيتروس نسخاخا وحيخا أبرزها وزي أن بيت كريستياني كان صاي نايسي لاب دقيتات كتفوان كنا وصوانا يخلون يوم مفتح من كسا سماياتنا حق بكاي أمدر ذا أسر كيف سماي تأسر كونيو أمدر فتح غير ما أب سماي تفتح كونيو والكان نسخايخا سبوتنا نسمبارتكا كلهم ببسمهم بغال منفذ قدس فتح الناس عزوات يخونو حتى امبر لنيام زخونكم عيب قال باري خاون بفلتاتم زي فلتاتم تودلو قويتانا زما قلقلتها أبوتاتين هديتاتين أحواتين حاتين أصنيخ حلو ومن تمحصنا من كمخا حتياتين بدلنيان زخونكو نعين تحت باري خاف تحني بابسلس قدس أب ولد منفذ قدس فتح الناس عزوات يخونو حتى امبر لنيام زخونكم عيب قال باري خاون تفتح يخونو ومحارب على زمحرت مفقر سب زخون كأجابير أملخنا نعلم حتيات ترحق نايسبوتنا نسمبارت كان صعم تقبل نايزل علم يوت كون نايزو العالم برهان كون أبرهالهم وقويتا كل حتياتهم من حدا قلهم نسخالوا ومفقر سبي خمو او زيابير أملخنا بعلو زمحرت معت كاز رحق محرت كاز بزحي صادقنا عين باريخ حتياتي يسرين لي نقول سبوتنا نسمبارت كون كبريل نكمر قمنا دحنم وقويتا بأن زاربون بأن سرحون بأن حسبون كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إيجابي رملخنا نسخال وعم بقر سبي قام أقويتات تفتحنا الناس أزوز أنا نكبرنا نقول زغام فتحية محتياتين زغون كنا عين عقل قالي خام فتحني أقويتان رسلك أنا باساتنا أبا أنطونيوس أعرف أقويتا نبصان باباساتنا أبا مكاريس أبا شنودا ذكرهم أملخنا نبز عمتات النوح زمنات بصدق بسلام حلوا لنا أقويتان كل مرحة سب سلطان بصدق بسلام حلوا أقويتان لك أنا باباسات النبي كاباسات قساوس دياقونات أنا أقولني إسن عن ببتن مزمران عندنا قلن منكوسات رداء أوارن زبنا زغتامات سبوتنا نسن أرجوتن سانات أبزق قدس بيت كريستيان كاب إمام نزلوه سبحان كلهم ذكر بمنات كرساسات نعيم أقويتها بقنا عيمانة أني عم نزمتو أبوتاتنا نديتاتنا نحواتنا نحتنا نذكر نبصمون مس أبراهام نساق إني أقبنا نبر أقويتها نبسات أقبرتي قائماتك تسفى ميكائيل بركة أب قبر سلاسي ولد تقدسان نبس كلهم سماعتات إرترا نبصم مس أبراهام نساق إني أقبنا نبر نعنا ونكاب كل بدل مرقمن كاب قعدتن كاب حاسقا ممحلين موقازنا دحننا بخداتن برخصاتن مسكعاتن لوط هايمانتمن مسعر ماويانن كاب مصنبارا دحننا وقويتات طبابن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حجق ساعة انزل عالم فتصمنا كمن نرحق قبرنا وقويتا فقار كان دليت كان كل ساعة كم فتصمها بنا سمنا ومش كلهم قدسان سمايتاتنا من قصة سمايت أما صحفه وصحفه لنا بقويتانا إيس كرساس مسؤول نسمان فز قدسن مسقانا سلطانا بؤذر لك من كل ساعة نزل عالم آمين
مسكان النبي وعد كبرنا جبرحات يتنا نخص علينا كوانات الحق برهان بيت المكاب برهان سات أويان كأربو زي كلو زبان حبيب حتى من فسكم دوس حضرنا كما يكون حدنا زين الجنزة في المسؤولين نباتنا في التدهاب كنا فرنا ونكاب كنا جرحنا سلام حبنا كما حرنا سنان فوز حمامنا نيحاول نفترة حكي مسخة كم نزول نسخنا مستيق وعاد برنا سما زلوا سما ما أزازلوا مسؤولة زين وبن بس حاتم أنت كنا كتب الكون عندنا كل كحلنا كوانا الحب وبزس حلقة المحرات كان نزيل لأنه كل مستفاد قانون سما ومستحملتي كم في السمك آتان نفسنا سكانا وفتو ترحبنا نأخا مسلوا سما وأبقى مسمحوا من جسد سكانا ويتم كلنا كان لنا نزل أهلا أهلا آمين زي محرتك حتى يسري إذا سعدي أتقن محرتك ركبها بالأوكون كم تفعل كان تعذب لك كان إذا قدس أقل الذي أخذ السكن قبل على صناعة كابن إذا أتنزي أقم سنة معزت وبيتان السخام سنة بارك النار حدك حتى نمر عن نفسنا نبطنا حلنا تسوانا من لسنا إسخاص رزقهم كان أقام سكانيا سعريا من قبل بعدنا كبرن سبيتنا أبن ولد من فزكم بسن يكون لنا كل ساعة نزل عدم آمين قولوا لي جابير أم نغنى نمتحنا نزعل من مستر الزمعر كأننا أنا أتحطات بارك كاب فلس مسويها أقل قلت خن كوزي وقعد كنا السنة أسبوع خلنا نسقها وما مرنا نزع بالبلد جنس قعد إداسينا في الرغي ودقنا أبوزي أبكنا قويتنا قويتنا كان قبلك نبقى مسكنا إداسينا قبيتنا تدلان بزلو أم مقدس كان في السن بحيل منفس كردوس بقعات قبرنا هو حب مراني سقات تلخن جابير نفسه كفا كل مخل تقبر قويتنا أم حنا كم يخاك بتخم تخون قبرنا وقويتنا أم لخنا اللي منا كان هذا كان من الزراب مقنيات حد يحتم في الليل ما باي بعد تاريخ مقنيات رسائل تحضركم إذا قد سنها كنت حابب منفس كردوس جسيا قويتنا يسكر صوص كبرن مسكانا سنعتم ومسؤول مساقا معرم حقوق وانا منفس كردوسن لمن كل ساعة نزل على أمين هل يلوي أنس بزهرات كاربيت كخاتين أخاب مراخا درس مؤلس كاسر قريب ويتعمل لا فيصل السماحان ومن اللي بيجي زاك أي كل ملا أدخل مخزن مرالك أي درس مؤلس كان مخزن قريب كان كاسر كده صار كان كاكا بحق استسمع لهم بس مخزات الناس كان من الناس تحاسب إنك كفر الكاسر كذا بس إنسان كواحد يحتاج محاسب إننا إنسان حتى صور إن إنسان مريخا كبع على أمر قاعد إحنا مسنا واحد تابك أي سر بس ملا أخبار هذا يونس حاسب أبوي تعمل سوي خدمة عوداله أبلو كانوا زر مسوا سووا أقولي لكم أبكرمتهم مع مكرازة من عند سرعة علينا سيد ما زيت أبا خيس وأخذ من يروح أسوأ وتقدر زيابير كأسوأ أبي زيابير نوع زمن من زمن وتي يسعبن وبيتا أدحن وبيتا كان أنا أبن ولي منفس كل سن لو من كل سنة نزل علم آمين ركو زيابير ربازي كل عالم آمين وبروك منفس قدوس أراكليت أسمت من تحب كلنا كل شيء جميل قريبنا ينزلنا أخينا تعزيت الله إلى مرحلنا هيك لسنا نزلنا زال مساعد زلنا زغلت فينا نبزح صورة مسؤول نعد وطان وين سمر قبول قبرنا جميع نحصل في السماء منفسنا السرق سنعون جزياء النجار كوسنا كبابنا حقلنا لكنا لما بارخنا بعض النجار أبزحنا كبابنا وجوزنا سنة مسفتنا حليخا أبتزعل درجة حلنا ودسنا بنسنا سلام
بسم آبن والدن منفس قدسن حدا أملاخ منفس قدس باخاب سمايا سمايات وريدو نزم أسوات زتصللان زقدسلان زعل الزياخ ندي تفرحيا زاسع الزياخ ندي تسزمميا سلام እግዚአብሔር ምሳይን ምስኩልኩም ምእንቱ ሁሉ ብጽሞናን በፍርሃትን ቁሙን ጸልዩን ዘገብራ ለጽድቅ ጻድቅ ያከብር ሰንበተ ይበል ፍላሲ ዘገባ በእግዚአብሔር ይበልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ቤተ ክርስቲያን በጊዜ ወይሰማ መጻሕፍት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ሰደድ ክርስቲያን ማሰነ ሕገ እግዚአብሔር ዋስተሃከረ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘምሃሮነ ሐዋርያት ባትሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናብቡ ሰማያት ወሃቢ ሕይወት ለኩሉ ዓለም ኦ ጎይታ ነዚ ቅዱስ ነዚ ቁርባን እዚ ንኣኻን ዘቕረቡን መንታውን ዘምፅን ዘክር ንኩሎም ድማ ኣብ ሰማያት ዘሎ ዓስቦም ሃቦም በዝበለፀ ድማ በዛ ዓለ እዚኣ ናባኻን ዘምፃልካ ባሪኻ ትቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉድን ዝኾነ ናይ ባሮትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣምድር ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ እሞ ገጽካ ባይትምለስ ተቖጢኻ ድማ ካብ ባርያኻ ይትፈለረ ዳእኹንና ይትግደፈና ኣምላኸይን መድሓኒን ይኸሞ ሸለላ ይትበለኒ ኣውለጀ ችርየስ ኢየሱስ ክርስቶስ ወዲ ሕያው እግዚአብሔር ኣገይስ መንጠስ ፓልማ መጠን ኣላቲነኒ ኣሜን ክርስቶስ ኣምላኽና ዝህብስ ዝንስተ ኃጢአት ዝብኻኾም ብሓቂ ብየማን ከዓተብ ብኢድካ እምባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንስረተ ኃጢአት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብቲ ወፍታን ብሽቶን ከም ዝገነዙ ኸሞ ከም ዝሰመርካሎም ከምኡ ኸ ስመረልና ኣሜን ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መንከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶሮና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረበ ናይ ሓጢ ባርያኻ መባእን ቁርባኑን ተቐበል በጂ ኃጢአት ይኹን በዚ ዓለም ዝን ብዝመፅን ሰና ዋጋ ፍደዮ ሎምን ኩሉ ሳዕን ንዘለዓለም ዓለም እግዚአብሔር ጓሳየዩ
ዝጎለኒ የብለይን ኣብ ሽሞት ኣብ ልምዕሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰ ይህዳ ምንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓነዩ ብርዋድዋድ ንመትኳ እንተኸድኩ ክፉ ኣይፈርህን እየ ንስኻ ኣብ ቅድሚ ገጽላተይ ማዕዲ ትሰርዓለይ ጽውዐይ ይጅርብብ ኣሎ ብሓቂ ሳልን ምሕረትን ብኹሉ ዕድመ ክሳባነ እየን ኣብ ቤት እግዚኣብሔርካ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካ እዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዲቅን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ሰላም ማርያም ናይ ቅዱስ ገብርኤል ሰላምታ ሰላም ለካለው ሕልና ድንግል ኢኺም ስጋውን ድንግል ኢኺም እግዚአብሔር ሰራዊት ሰላም ለክለኹም ጽኺ ኻብንስብሮኽ ኢኺ ፍራስኩም ብሩኽ እዩ ኦ ልደተጸጋ እግዚአብሔር ዛኽ እዩ ኦ ፍስሕ ደስ ይበልክ ሓጢኣትና ሓድገልና ክቡር ወድኺ ኢየሱስ ክርስቶስ መታና ለምነልና አሜን። ኦ ኣበይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀብለልካ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ
ተዋህዶ መንፈስ ቅዱስ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎ ናት ምህረቱ ላዕሌነ ጽድቁስ ለአብ ወወልድ ወመንፈስ ቅዱስ ለመዓለም አሜን ለኩልክሙ አኩቶ
ለገባር የሰናያ አተላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃል እግዚአብሔር አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርናን ሮዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅድስ ስእለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚሄ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ ኣቦኡን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ኣስተብቅኦ ከመ ይምሃረነ እግዚአብሔር ወይሰሃል አሌነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወናሃ ስስ እምነሂሮ ትከ ኦ መፍቀርየ ሰብእ ኦ መፍቀር ሰብ ስለዝን ልምነካሎና ካብ ምሕረትካው እንደልለና ነዛ ቅድስ ስእለ እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ጸላን ኦ ጎይታ ካባያርሕ አሜን ካብ ኩሉ ህዝብኻ ወናርሕ ካብ ዙርያ ዝቅዱስ ቦታ ዝወናርሕ ዝጣዕምን ዝሓይሽን ዓዝዘልና ተመነን ቅርቢትን ኩሉ ሓሊ ጸላን ክረግዝ ስልጣን ዝሃብካና ንስኻ ኸሞ ካብ ኩሉ ኽፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምንቲ ፍቕሪ ሰቢዱ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ለጸሎት
ኩልክሙ ወካዕበን አሰበኩ ዘኩሎ ይእዝ እግዚአብሔር አብ ለእግዚእነ ወመድኃኒነ ኢየሱስ ክርስቶስ በእንተ ለያበው መዋዕው ቅድሳት እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራት በአኮቴ ተስካር ዘብዙ ወዘህዳ ዘህቡ ወዘጉሁድ ወለእለሂ ይፈቅዱ ያ ወለእለሂ ይፈቅዱ ያሃቡ አልቦሙ ዘይህቡ ይትወከፍ ፍትወቶሙ በሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክና በእንተ ለያበውኡ መባአ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣሎና ሩህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚ ኣንቢርና ኣሎና እሞ ንእዳይ እውን ስጋኻ ከም ዝገነዙ ከም ኣዳይ ወሴፍን ኒቆዲሞስን ግበረን ብቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይት መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበታካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ገልገልትኻ ሃዋርያትን ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደጎሎም እዩ ንዝሓደኩምሎም ግና ሓጢኣቶም ኣይክሕደጎሎም እውን ዝበልካዮ
حجون أبزا قدس بيت كريستيان كل جزء نايكن سراح نسرحو نصحنا قلقل تخام زعلم زي حديات كتسريو كلو ما صرت عمت أخفتحون كأسرون وقويتان سخا سلطان كانت يبكى إخا حجيخا ومفكر سب كام حرت كان لمن ندلنا لنا من تزون باروتكا صوبتنا نسن أبوتاتين حواتين حاتين من تاي من تدخم زخون كو أقل قالي خون أبكد مسوي خارسو مدنينوم نزلو ممناتن لمن كلنا من قدم حرت رجلنا كل ما سرحت يحتنا قرص لنا وقويتا فلتنا بدفرت كيف لتنا بسحتت بتون كل كنا بخفات لبي بقبر خنا بمزراب ويكا فلتت مسان تبدلناكا نايسب دخام تفلت يخامو ولو مفكر سب كويتا كل فترة حياتنا سريلنا بارخنا قدسنا نس أكبرنا نخلو حزب خاون فتح يوم نفسات أكبرتيك وأيماتيك تسفى ميكائيل بركة عاب قبر سلاسي ولدت قدسان جنة منكس السماء تعرف رات سم كامل عنا قدس فقدك بمفزع ما صنعنا ولو حقويتنا مدحينا يسوع كريستوس نسخة خاموم سجانا كبرن عخان قرب لنا سماهم الزخنة هي ربو خان مسخة معرم محوي مزخنة منفس قدسن لو من كل ساعة نزل عالم عالمين من تقدسات እግዚአብሔር بمحرته سمورات كقبرنا من تزحد الناس سقون دمون لمن قويتا كم حرت كم بركم أبسنا يخون ناتو امنت بنصو كنحلو كيبنا من تهيمانتنا نلمن آمين وقويتا يربللنا كسع منفس امتانا بحبرة منفس قدوس كحلونا من تمحبرنا نلمن آمين وقويتا يغربللنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን ወጎይታ ይቅረበልና እግዚአብሔር ሙሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን አሜን ወጎይታ ይቅረበልና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድለ እውን ክሃብለና ምእንቲ ልኡኻት ሃዋርያት ንለምን አሜን ወጎይታ ይቅረበልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ወጎይታ ይቅረበልና ንጹህ ልቦና ንሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ እግዚአብሔር ዘመን ክህቦም ምእንቲ ጳጳሳትና አባ መቃርዮስ አባሳብና አባ መቃርዮስ አባ ሲኖዳ ንለምን አሜን ወጎይታ ይቅረበልና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንለምን አሜን ወጎይታ ይቅረበልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን አሜን ወጎይታ ይቅረበልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናት አንበብትን መዘምራንን ንለምን አሜን ወጎይታ እግዚአብሔር ልሞንአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበልን ምእንቲ መበለታትን ረዳእ ዘይብለንን ንለምን አሜን ወጎይታ ይቅረበልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን አሜን ወጎይታ ይቅረበልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን ወጎይታ ይቅረበልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን ወጎይታ ይቅረበልና እግዚአብሔር ሰናይ ዕድልን ሓጢኣትን ንምስስራይ
ካልኣይ ምውላድ ንዝረኽበሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንተ ንኡሰ ክርስቲያን ንለምን አሜን። ጎይታ የቅረበለልና እግዚአብሔር ኣብ ምዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ ምርሓ ሃገርና ንለምን አሜን። ጎይታ የቅረበለልና እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበስልጣንን ንለምን አሜን። ጎይታ የቅረበለልና እግዚአብሔር ንነፍሲ ወከፍ ዝጥዕምን ዝሕሾን ሌቱ ኣቐዲሙ ክሓስበሉ ክሓልየሉን ምእንቲ ኩሉ ዓለም ንለምን አሜን። ጎይታ የቅረበለልና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ጎይታ የቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥምያትን ጽማትን ንለምን አሜን። ጎይታ የቅረበለልና እግዚአብሔር ፈጺሙ ከራጎም ምእንቲ ሕዙናትን ጉህያትን ንለምን አሜን። ጎይታ የቅረበለልና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ ውሱራት ንለምን አሜን። ጎይታ የቅረበለልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን አሜን። ጎይታ የቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦ ፍጹም ዋጋ ጻሞም ከፍሎም ምእንቲ ዝተሰዱ ሰባት ንለምን አሜን። ጎይታ የቅረበለልና እግዚአብሔር ብቕልጡፍ ክውሶም ምሕረቱን ጸጉን ክልከሎም ምእንቲ ሕሙማትን ድውያትን ንለምን አሜን። ጎይታ የቅረበለልና እግዚአብሔር ናይ ዕረፍቲ ቦታ ክህቦ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ የቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ጎይታ የቅረበለልና እግዚአብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን አሜን። ጎይታ የቅረበለልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን አሜን። ጎይታ የቅረበለልና እግዚአብሔር ንምድሪ ዝዝርአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸትኡ ንልምን ዘለና ዓይኒ ልቦናን ኣብርዩ መንፈስ ሰላም ፍቅርን ክጸምደና ንዘለመናዮም ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ጎይታ የቅረበለልና እምበር መንፈስ ቅዱስ ንተንስ ለቢብና ብፀጉኡ ክነዓቢ ብስሙ ክንምካዕ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ይቕበል ንእግዚአብሔር ኣምላኽና ቀሪብና ንለምኖ
እግዚአብሔር አምላክና ቀደም እግዚአብሔር አምላክና ቀደም በኢድ ባሪያኻ ኢያሱ ወድነ ወይ ቀጽረ ኢያሪኮ ከም ዘፍረስካ
كمو باي بقال باريخ أزر حتياتين حتيات كل هزبخانا فرس ملاخنا باتيو أب قدمي أدويلو أملي تتسقى تحقوسي بهبة الكبلا جابير مساخيو نسخي كابا نسبرختيخي أرسون بروخيو ناب كريستوس ودخل من لنا ياتنا خحد قلنا سبحات وكبر لسلوس قدوس يدلو آب وولد ومنفس قدوس أريسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس أريسلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس أريسلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس أريسلوس كل جزية يزيني وزلفني والعالم عالم آمين ربي قسيس بقدس صلاتك ذكرني እግዚአብሔር ንኽነትካ መስዋዕትኻ የምዕዝ መዓዛ ክህነትካ ካብ ጽድቂ ሓሉ ናይቶም ብቕሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀብለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪስሉስ ኩለ ጊዜ የእዝየኒ ወዘልፈኒ والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأزيني وزلفني والعالم عالم آمين እግዚአብሔር ወሊባርክ እግዚአብሔር
ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ወልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘብልን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 5 ክሳብ ፍጻሜ። ንስኻ ግና ንገዛእ ርእስኻ ተጠንቀቕ፣ ብግዜ መከራ ጽናዕ፣ ግብሪ ወንጌላዊ ግበር፣ ኣገልግሎትካ ፈጽም። ኣነስ ድሮ ክስዋዕ ቀሪበ ኣለኹ፣ መዓልቲ ሞተወይን በፂሓ እያ። ሰናይ ገድሊ ተጋዲለ እየ፣ ጉዳይ ጉያይ ወዲየ እየ። ኣነ እምነት እውን ሓልየያ እየ። ደጊም እቲ ቁኑዕ ፈራዲ ዝኾነ ጎይታ በታ መዓልቲ እትያ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ንምግላጹ ሓረር ዝብሉ ኩሎም ድማ እዩ እምበር ንዓይ ጥራይ ኣይኮነን። ቀልጢፍካ ናባይ ከም እትመጽእ ግበር። ከመይ ዴማስ ነዛ ዓለም እዚኣ ስለ ዝፈተዋ ሓዲጉኒ ናብ ተሰሎንቄ ከይዱ እዩ። ቄርቂስን ንገላትያ ቲቶ እውን ንድልማጥያ ከይዶም እዮም። ሉቃስ ጥራይ እዩ ምሳይ ዘሎ። ማርቆስ ንዕዮ ስለ ዝጠቕመኒ ክትመጽእ ከለኻ ምስኻ ተማልኣዮ። ንቲኪቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጢሮኣዳ ምስ ቀርጳ ዝሓረክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ። እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እዩ። እግዚኣብሔር ከምታ ግብሩ ክፈርዮ እዩ። ንሱ ነቲ መልእኽትና ብዙሕ ይጻረሮ እዩ እሞ ንስኻ ድማ ካብኡ ተጠንቀቕ። መጀመርታ ግዜ ክማጎት ከለኹ እግዚኣብሔር ኣይሓዘሎም። ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። እቲ ወንጌል ብምልኣት በኣይ ምእንቲ ክስበኽ ኩሎም ኣሕዛውን ምእንቲ ክሰምዕዎ ግና ጎይታ ምሳይ ኮይኑ ኣበርትዓኒ። ካብ ኣፍ ኣንበሳውን ኣናገፈኒ። እግዚኣብሔር ካብ ኩሉ እኩይ ግብሪ ከናግፈኒ ብድሓን ሓልዩኻ ናብታ ሰማያዊት መንግስቱ ክእትወኒ እዩ። ንኡ ካብ ዘለኣለም ንዘለኣለም ክብሪ ይኹኖ ኣሜን። ንጵርስቅላን ንኣቂላን ንቤት ሄኔስዮፎሩን ሰላም በለለይ። ኣርስጦስ ኣብ ቆሮንጦስ ተሪፉ ኣሎ። ጥሮፍሞስ ግና ሓሚሙ ኣብ መሊጦን ዝበሃል ከተማ ሓዲገዮ ኣለኹ። ቅድሚ ክረምቲ ከም እትመጽእ ግበር። ኤውጵሎስን ጴዴስን ሊኖፅን ቀልያድያን ኩሎም ኣሕዋትና ሰላም ይብልኻ ኣለዉ። ጎይታ ምስኻ ይኹን፣ ጸጋ ምስኻትኩም ይኹን አሜን። 2 Timothy chapter 4 verse 5 to the end. Chapter 4 verse 5 to the end. But you keep your head in all situations, endure hardship, do the work of an evangelist, discharge all the duties of your ministry. For I am already being poured out like a drink offering, and the time has come for my departure. I have fought the good fight, and I have finished the race. I have kept the faith, and now there is in store for me the crown of righteousness, which the Lord, the righteous judge, will award to me on that day. And not only to me, but also to all who have longed for his appearing. Do your best to come to me quickly, for Demas, because he loved this world, has deserted me and has gone to Thessalonica. Crescens has gone to Galatia, and Titus to Dalmatia. Only Luke is with me. Get Mark to bring him with you, because he is helpful to me in my ministry. I sent Titius to Ephesus. When you come, bring the cloak that I left with Carpus at Troas, and my scrolls, especially the parchments. Alexander, the metal worker, did me a great deal of harm. The Lord will repay him for what he has done. You too should be on your guard against him, because he has strongly opposed our message. At my first defense, no one came to my support, but everyone deserted me. May not be held against them, but the Lord stood on my side and gave me strength, so that through me the message might be fully proclaimed, and all the Gentiles might hear it.
and I was delivered from the lion's mouth. The Lord will rescue me from every evil attack and will bring me safely to his heavenly kingdom. To him be glory forever and ever. Amen. Great Priscilla and Aquila in the house of hold of Onesiphorus. Arestus stayed in the Corinth, and I left Trophimus sick in Miletus. Do your best to get back here before winter. Eubulus greets you, and so does Pudens, Linus, and Claudia, and all the brothers. The Lord be with your spirit. Grace be with you. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ኸ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት በዋሴዱያን ዘነሳይከ አክሊል ሰአል ወጸልይ በእንቲአነ ያድኅን ነፍሳትነ በብዛይሎ ወምሕረቱ በእንተ ቅዱስ እንስኡ ለጸሎት ሰላም ለኩልክሙ እዚ ናይ ጎይታናን መድሓኒናን ኢየሱስ ክርስቶስ ናይ ጴጥሮስ ሐዋርኡን አገልጋሊኡን ዝተነግረ ቃል እዚ እዩ። ጸሎትን በረኸትን ምስ ኩሉና ህዝበ ክርስቲያን ይኹን። ካልኣይ ጴጥሮስ ምዕራፍ 1 ካብ ፍቕዲ 10 ክሳብ 18 ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩም ከቶ ኣይከተንደልህጹን ኢኹም። በዚ ድማ ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። ስለዚ ሽሕ እኳ እንተፈለጥኩሞ ኣብቲ ዘለኩም ሓቂ እውን ጸኒዕኩም እንተኣለኹም ነዚ ነገር እዚ ኩሉ ግዜ ከዘኻኽረኩም መዲበ ኣለኹ። ብህይወት ክሳዕ ዘለኹ እናዘኻኸርኩ ከናኣቕሓኩም ቁኑዕ ኮይኑ ይረኣየኒ ኣሎ። ከመይ ከምቲ ጎይታናን መድሓኒናን ኢየሱስ ክርስቶስ ዝገለጸለይ ቀልጢፈ ከም ዝመውት ፈሊጥ ኣለኹ። ኣነ ምስ ሞትኩ እውን ነዚ ነገራት እዚ ክትዝክርዎ ምእንቲ ክትክእሉ እጽዕር ኣለኹ። ብዛዕባ ናይ ጎይታናን መድሓኒናን ኢየሱስ ክርስቶስ ሓይልን ምጽኣትን ክንነግረኩም ከሎና ዝተጣበብዎ ጽውጽዋይ ዘይኮነስ ነቲ ብዓይንና ዝረኣናዮ ግርማ መሰኻክር ስለ ዝኾንና እዩ። ከመይ እቲ ብኡ ዝተሓጐስኩ ፍቕር ወደይ እዚ እዩ ዝብል ድምፂ ካብቲ ልዑል ግርማ ምስ መጸ ካብ እግዚኣብሔር ኣቦ ክብርን ግርማን ተቐበለ። ኣብቲ ቅዱስ እምባ ምስኡ ኸሎና ከዓ እዚ ድምፂ እዚ ካብ ሰማይ ክመጽእ ኸሎ ንሕና ባዕላትና ሰሚዕናዮ ኢና። 2 Peter chapter 1 verse 10 until 18. Therefore, my brothers, be all the more eager to make your callings and elect sure, for if you do these things, you will never fall, and you will receive a rich welcoming into the entirely kingdom of our Lord and Savior Jesus Christ. So I will always remind you of these things, even though you know them and are familiar and established in the truth. You'll now have. I think it's the right to refresh your memory as long as I live in the stand of this body, because I know that I will soon put it aside, as our Lord Jesus Christ has made it clear to me, and I will make every effort to see that after my departure you will always be able to remember these things. We do not follow clearly invented stories when we were told about the power where eyewitnesses of His Majesty from the receive
honor and glory from the God and the Father when the voice comes from him from the majestical glory, saying, "This is my Son, who I love. With him I am well pleased." We ourselves heard this voice that came from heaven when we were with him on the Scout Mountain. أتم أحواتي نعلم فتوت حلفي نعلم أب عالم زلنا يتفتو قدوس سلوس ቅዱሳን ኑሪያን አዛይከ ለጸሎት ሰላም ለኩልክሙ ምስለ መንፈስከ ነቅ ንጹሕ ዘማምቅእተ ሕግ ንጹሐን ዘውእቱ ዜና ግብሮሆሙ ለሐዋርያት በረከቶሙ ወጸሎቶሙ ይሃሉ ምስለ ኩልነ ህዝበ ክርስቲያን ወምስለ አግብርቲሁ አእማቲሁ ነብሳተ ተስፋ ሚካኤል በረከተ አብ ገብረ ሥላሴ ወለተ ቅዱሳን ለዓለመ ዓለም አሜን። ግብረ ሐዋርያት ምዕራፍ 14 ካብ ፍቕዲ 1 ክሳብ 13 ከምኡ ድማ ኣብ ኢቆንዮን ጳውሎስን በርናባስን ኣብ ቤት ጸሎት ኣይሁድ ኣትዮም ብዙሓት ኣይሁድን ግሪኻውያንን ክሳዕ ዝኣምኑ ሰበኹ። እቶም ምእማን ዝኣበዩ ኣይሁድ ግና ነቶም ኣሕዛብ ኣብ ልዕሊ እቶም ኣሕዋት ብጽልኢ ከም ዝለዓሉ ገበርዎም። ጳውሎስን በርናባስን ግና ብዛዕባ ጐይታ ብትብዓት እናተዛረቡ ንነዊሕ ጊዜ ኣብኡ ተቐመጡ። ጐይታ ኸኣ በቲ በእዳዎም ክገብርዎ ዝህቦም ዝነበረ ትእምርትን ተኣምራትን ነዚ ቓል ጸግኡ የጽንዖ ነበረ። ደቂ እታ ኸተማ ኸኣ ኣብ ክልተ ወገን ተኸፍሉ። ገሊኦም ምስ ኣይሁድ ገሊኦም ድማ ምስ ሐዋርያት ኮኑ። ኣሕዛብን ኣይሁድን ከኣ ምስ መራሕቶም ኮይኖም ከሳቕይዎምን ብዳርባ እምኒ ክቐትልዎምን ተለዓሉ። እቶም ሐዋርያት እዚ ምስ ፈለጡ ናብ ሊቃኦንን ልስጥራንን ደርቤንን ዝበሃላ ኸተማታት ኣብ ከባቢአን ዘሎ ሃገርን ሃደሙ። ኣብኡ ኸኣ ወንጌል ይሰብኩ ነበሩ። ሓደ ሰብኣይ ኣእጋሩ ዝለመሰ ካብ ዝውለድ ጀሚሩ ኸኣ መጻጉዕ ስለ ዝነበረ ተዛዊሩ ዘይፈልጥ ኣብ ልስጥራን ይቕመጥ ነበረ። እዚ ሰብ እዚ ጳውሎስ ክዛረብ ከሎ ይሰምዕ ነበረ። ጳውሎስ ከዓ ኣተኲሩ ጠመቶ። ከሓዊ እምነት ከም ዘለዎ ርእዩ ኸኣ ብዓብዪ ድምፂ ትኽ ኢልካ ብእጋርካ ደው በል በሎ። ብድድ ኢሉ ኸኣ ተዛወረ። ሽዑቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ ድምፆም ዓው ኣቢሎም ብቋንቋ ሊቃኦንያ ኣማለኽቲ ሰብ ተመሲሎም ናባና ወሪዶም በሉ። ንበርናባስ ድያ ንጳውሎስ ድማ ቀንዲ ተዛራቢ ስለ ዝነበረ ሄርሜስ ኢሎም ሰመይዎ። ናይታ ኣብ መንጽር ከተማ ዝነበረት ቤት መቕደስ ድያ ካህን ድማ ኣብ ዑርን ዝተተትዐ ዕንባባን ናብቲ ኣፍ ደገ ኣምፂኡ ምስቶም ህዝቢ ኮይኑ ክስዋኣሎም ደለየ። መልአ ወአብየ ወተለዓለ ቃለ እግዚአብሔር ወበዝሃ ወተወሰከ ውስተ ቤተ ክርስቲያን ቅድስት ወብዙ ህዝብ እለ አምኑ በእግዚእነ ኢየሱስ ክርስቶስ ዘለቱ ስብሃት ለዓለመ ዓለም አሜን። ቅዱስ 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 አምላክ
እግዚአብሔር አምላኽና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከም መስዋዕትናን ዝማዕዛዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩጨን ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተስኡ ለጸሎት ሕይወት ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔርን ቅነት ዝኾነ ጸልዩ አሜን። ኦ ጎይታ ይቅረበልና። ኦ ጎይታ ነብሲ ኣቡነ እንጠንዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላዊ ከም ዘይብለና ባጊዕ ከይንኸውን መንጣሉ ተኽላውን ዲያብሎስ ከይበታትነና ኸባና ዝተፈልዩ መናፍቃን ድማ ከይሳለቑና ኣብ ቅንድኡ ሩሕሩሕን ሓላዊ ኣብ መንበሩና እምብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ነላዊሄር ወአቃቢ ዲበ መንበሩ አሜን። ኦ ጎይታ ይቅረበለልና። ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ጸጋኻ ዓድሎም ብቐኖት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትና ንዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕርና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን ዋእልሃብ ምእንቲ ማሕበርና ንሓለዋ ኩልና ንጸልዩ አሜን። ኦ ጎይታ ይቅረበለልና። ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ብርኹን ቅዱስን ስምካጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም አሜን። ድሕነት እንልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ንግሎላይታ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክዓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላኽ ደስ ይበልኪ ሓቂ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና ሓቂ ንግስቲ ዝኾንኩ ንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልኪ ንኣማኒኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ውእቱ ጊዜ ባርኮት ውእቱ ጊዜ ንሩይ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ ማርያም እጣን ውእቱ እስመ ዘውስተ ከርሳ ዘይትበዓል እምኩሉ ጣን ዘወለደቶ መጻዋዳነ ምኡዝ ኢየሱስ ክርስቶስ
كما إلى علاوين ومرات لميكائيل وبسرات لجبريل وعبد السمايات لمريم وغالبون على داوود وجلال لسلومون وكذلك لزاويل اسماويل وراوت لابونا بطرس ودنجلنا ليوحنس وملكت لابونا باولوس اسماويل برهانا لبيت كريستيان وتسكن يا مريم دقلست سلام واستر ودفترا لما جرى فكر والوهيك لقوتي وكنت العرض قبري وبكى نجر إجدي وارون كاهني وكلا يارج تعال ቅዱስ እግዚአብሔር አባይል አብ ወክቡር በውስተ ረበዋ ቅድስት ድንግል ማርያም ተወልደ ኦጎይታ ረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖስ ተጠምቀ አብደለንጨ መስቀል ተሰቅለ ኦጎይታ ረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ ማዕዚ ከሙታት ተፈሊስ ተንስእ ብምስጋና ሰማይ ዓረገ ኣብ የማን ኣቡ ዝተቐመጠ ንሕያዋንን ሙታንን ክፈርድ ከም ሓድሽ መጽኡ ምስጋኦ ጎይታ ይቕረበለልና ምስጋና ንወል ምስጋናን መንፈስ ቅዱስ ሎምን ኩሉ ሰዓት ለዘለዓለም ዓለም አሜን አሜን ይኹነልና ቅዱስ ቅዱስ ሕያው
እግዚአብሔር يهالو مثل كلكم لأملاكنا هلنا لبكمو እግዚአብሔር ወሃብ ብርሃንዮን ሁሉ ዝኸውን ኃይል ዘለዎን ሁሉ ነፍስውን ዝሁሉ ካብጥን ተጀሚሩ ነበረ ብርሃን ዓለም ዝፈጠረዩ ናብ ህይወት ዝመረ ዘይሓልፍ ሓጎስ ዝህብካ ማንቀብ ጸልማ ዘውፃኻና ዘይርከብ ብርሃንካ ኣጸጋኻና ነቶም ባኻና ኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይረኽቡ ምሳቶም ዝነብር ነታ ብምፍራን ብመርዓድን እትልምና ነፍሲ ዘይጽነን ቅድሚ ሓሳብ ኩሉ ዝፈሊጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቓዱ ይበና ብዘይምጥርጣር ክንጽሖ ለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህለይ ሰማይ ኦ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ሰምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መጽሒ ብሕማም ዝተዛሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልመት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብረ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ سبن مدحان توليدك نخلو تجلسك نفس زملسك يا نسخيخ نخلو دما ببزل يقدمك حلقة نمل أختي زفت أركا أبو خلو جيس علم نمدري زفت أركا يا نسخيخ خبت أنتي تبنا يمرون كاب أبنا بز علم السلاخ زي اللاويزي زي برسن زي مرمرنيو زي الرأمن فسيو نزب السركانا نسخا منقص مسقوني خاسم كمستنكريو او قويتا من تزن احنا باروت كان ودسك كالونا قويتا نزغدن مسقانا نسال سايقزينا وخانا قربا لنا زي لوتنات كامنة تابكانا بوخا مأسر موت كنسعر قبركانا كابسا مرحة خونو نتهم باخا زعمنو كنو لنا زهاب كان السخاخان كل حالي صلاب منفس كنرق زهاب كانا زي فتحك مفتح دما مسعب بوخا فقر قبركالنا أما خلناهم كاد معركانا قويتا نتم ظلمون خاسم عيام وقويتا زم إن منكونا إنكسسا قوزي خسسا بلالصلاينا رعوتي هالونا كامتلات صلاكن حلو زي قارد صلوت هابنا أو زلامنا كسما نمبلاتات أنا زفتامات كاتقبل بحتي أنرخصو بمرات كأنسان عايش على نتفعات ملاسابيت ما أسرت نزلو أدحن أوقيتنا أملخنان بروخ من قسنات كأيمان كل ناس أقعو خنانا اسم الله اكزيو أملاك
يملؤنا منقس بروح አሜን ይበሉ መላእክተ ሰማይ በኪዳነ ቃሉ በስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባህ ለአምላክ ረበለልና እንጾሞ ዘለና ጾም ድማ ስኻት ትሪኦ ስኻት ትቕበሎ ጾም ግበረልና መስዋዕትና ዕጣንና ጸሎትና ኩሉ ድማ ተቀበለልና ተቀቢልካ ድማ መዓዘ ቁርር ምሕረት ዘውርር ኃጢአትና ዝድምስስ እስኻ ድማ ትኸብረሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነፍሳተ አግብርቲ ኳይማቲከ ተስፋ ሚካኤል በረከተ አብ ገብረ ስላሴ ወለተ ቅዱሳን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም አጻናንዓልና ከምቲ ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ብኻርነት ኣይትእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካል ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ገብረ ሰራዊት ሰላም ለካ ኣሎ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስቲ ደስ ይበልኪ ሓጢአትና ሓድገልና ኣብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ ማረን ስሉስ ቅዱስ ስሉስ ቅዱስ ተሳለ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ካብ አንስቲ ብርኽቲ ኢኺ ከርስኹም ብሩኽ እዩ ክርስቶስ ወድኺ ለምንልና ሓጢአትና ሓድገና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም እግዚኦ ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትርእይዎ ዘለኹም ኩሩዛት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ጻጽዮን ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ጸልዩ በእንተ ወንጌል ቅዱስ ረስየ ለሰሚ
አልቦ ነገር ወአልቦ ነቢብ ዘይተሰማዕ ቃሎሙ ውስተ ኩሉ ምድሪ ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ። አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድሪ ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ። አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድሪ ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ። አልቦ ነገር ወአልቦ ቃሎሙ ውስተ ኩሉ ወፃ ነገሮሙ ውስተ አጽናፈ ዓለም አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ።
لእግዚአብሔር بكل منفسه وبركات نخلنا يبارخنا يقدسنا ناب قدس بيت كريستيان مئتاونا كل ساعة ببجزين ببساعات من فرام بمكتكات مزجل قلون مزمسجنون ملاك تحبر الزل ويقبر لنا لمن كل ساعة نزل عالم آمين أو زيابير أملاقنا مدحنا مفكر سب نقدس عندك أما زامرتغان نصحنا وريات كان كسع وسنا علم سرد كام نسخة خنا من قصة وانجيل كمرون كسب كنا وش أسبق زلوا كل دوين كل حمام كحوين كعب على مقدم الزنبرة هو مسير كان زلا كايم نسخة حجخا ويتنا أملاقنا برهان كان صدق خان لاخلنا نايلبنا نحلنا أنت أبرهلنا قال قدس وانجيل كان بتبعات كنسمع زبقانا قبرنا كم سمعنا كنصرح مبر كنسمع طرح يكون أبكن ده حدا سلاسة سسامي سنة فرابي وتنخفر بارخنا نهز بغاب ساك تعدق من قصة سماعات ون زتدالو ناخن كون كله زحازة እግዚአብሔር አብ ብሩኽ እዩ አመስግኑ ወልድ ዋሕድ ጐይታናን መድኃናን ኢየሱስ ክርስቶስ እውን ብሩኽ እዩ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ስብሐት ለከ ወጎይታና መስግነካ ኣለና ብወንጌል ካምርሓና ምስጢር መንግስትኻ እግዚአብሔር አምላክ ኣብጋልካ ሰሚዕና ንርዳእ ግለጸልና ነብሳት ኣግበርቲከ ዋይማቲከ ተስፋ ሚካኤል በረከት ኣብ ገብረ ስላሴ
ወለተ ቅዱሳን ገነት መንግሥተ ሰማያት አርፈልና ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይሁን ዕለት እንጀራና ሎሚ ሀበና ንሕና ንበድለና ሓደግናሎም በደልና ንዕሰና ንሕደገልና ጉባኤ ነበር ፈተና ይገዝወና መንግሥትን ኃይልን ክብርን ለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ልዕልናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ታስራዊ ሰላም ለካ ኣለኹ እስኺ ካብ አንስቲ ብርክት ኢኺ በረከትኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢአትና ሓድገልና ፍቑር ወድኺ ኢየሱስ ክርስቶስ ምሕታና ምሕረት ለምንልና አሜን። ንአ ወንጌለ መንግሥቶ ወጽድቆ ዘአውፌኒ አውፌኩከ ሁየ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ አውደጅችርየስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁጽሪ 1 ክሳብ 15 ን12 ደቀ መዛሙርቱ ጸዊዑ ንርኹሳት መናፍስቲ ኸውፅዎምን ንብዘሎ ሕማምን ድናሰን ክሕውይን ስልጣን ሃቦም። ስማት እቶም 12 ሐዋርያት እዚ እዩ። ቀዳማይ እቲ ጴጥሮስ ተባሂሉ ዘሎ ስምዖን፣ እንድርያስ ከዓ ሓዉ፣ ያዕቆብ ወልዲ እልፍያስ ዮሐንስ ከዓ ሓዉ፣ ፊልጶስን ቤርተሌሞስን ቶማስን ማቴዎስ እቲ ተጋውን፣ ያዕቆብ ወልዲ እልፍያስን እቲ ታዴዎስ ተባሂሉ ዘሎ ልብድየስን፣ ስምዖን በዓል ቃናን እቲ ዘተሓዞ ይሁዳ አስቆሮታውን። ኢየሱስ ነዞም 12 ለኣኾም ከምዚ ኢሉ እውን ኣዘዞም ናብ ጥፉኣት ኣባጊዕ ቤት እስራኤል ደኣኺዱ እምበር ብመገዲ ኣሕዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ከይድኩም ድማ መንግሥተ ሰማያት ቀሪባላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንጽኡ፣ ለምጻማት አንጽሑ፣ ኣጋንንቲ ኣውጽኡ። ብኸምኡ ተቐበልኩም ብኸምኡ ሃቡ። ወርቂ ኾነ ብሩር ኾነ ኣስራዚ ኾነ ኣብ ቀናውትኹም ኣይትቋጽሩ። ንዓያይ ምግቡ ይግብኦ እዩ እሞ ስንቂ ንመገዲ ወይስ 2 ክዳን ወይ ኣሳእን ወይ በትሪ ኣይትሓዙ። ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ እቲ ብቑዕ መን ምዃኑ ሕተቱ። ክሳዕ እትወጽውን ኣብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ነዚ እትበቅዕ እንተኾይና ሰላምኩም ይሕደራ፣ ዘይትበቅዕ እንተኾነት ግና ሰላምኩም ናባኻትኩም ይመለስ። እቲ እንተ ዘይተቐበልኹም ድማ ወይስ ቃልኩም እንተ ዘይሰምዑ ካብታ ቤት እቲኣ ወይ ካብታ ከተማ እቲኣ ወፂኹም ተጓጋኣጋርኩም ንገፉ። ብመዓልቲ ፍርዲ ካብ ነቲ ከተማ እቲኣስ ንምድሪ ሰዶምን ገሞራን ከም ዝቐልል ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ናምን ቃለ ቅዱስ ወንጌል ናምን አብ ዘበአማን ወነአምን መንፈስ ቅዱስ ዘበአማን ወሥላሴሆሙ ንዑሰ ክርስቲያን ኦ እግዚአብሔር አምላኽና ብዘይትመርፀ ብምፍቃርካ ንሓደ ወድኻ እጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን። ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራያኻ ንልምን እንደሉና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልና ንዝሰራሕናዮ
መሰስሪን ተዳለወ ይኹን ኦ አብን ወልድን መንፈስ ቅዱስን ቅዱስምካ ክብርን ምስጋናን ይግባእ ሎምን ኩሉ ሳዕን ንዘለዓለም ዓለም لكل أكمو እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ደጊምና ሁሉን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምናሎና ምእንተ ርእሰ ሊቃነ ጳጳስና አባ አንጦንዮስ ነብሱ ከዕርፍን ኣብ ክንድኡ ሓላዊ ጓሳ ክህበና ብዙሕ ጸጋ ንዝህብ እግዚአብሔር ኣምላኽና ንለምኖ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሄንቴሁ ኖላዌር ወአቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዕ ሊቀ ጳጳስነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ተሳሃለነ لكل
ይምጽእክሙ ኩልን ዝሕግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ልምና ኣለና ኣመፍቃር ሰብ ካብ ረዳያኻን ልምን እንደልና ኣሎና ኦ ጐይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ቁራጽን ብዘይምክልኻልን ቅድስትን ንእትን ፍቓድካ ክገብሩ እናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመፁን ንዘለዓለም ሰናይ ሞአልሃብ ኦ ጐይታ የኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም በል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን አሐዱ አምላክ ገባሬ ሁሉ አብ ወአምላክነ ወመድኃኒነ ኢየሱስ ክርስቶስ መስቀሉ ውስተ እላዊሁ አመንዮ ሁሉ ፍጥረት ብዝፈጠረ ብሓደ አምላክ ናምን አቦ ጐይታናን አምላኽናን መድኃኒናን ኢየሱስ ክርስቶስ ኣቐዲምና ተናገርና ህላዊ ምኽንያት ስለዘይብሉ ኩሉ ዘመናት ኩሉ ይንበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ዘለዓለም ዝነብር ሓደ ቤት እዩ እምበር ዘይፈልጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቡን ጐይታናን መድኃኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ስምታትን ስልጣናትን ዝፈጠረ ብዳሕራይ ዘረባይ ዘመኸውን ዝፈቐደ ብዘይዘረ ሰባይ ካብ ቅድስት ድንግል ማርያም ሥጋ ዝለበሰ ብዘይ ኃጢአትን ኣበሳን ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተንሥአ ናብ ዝላኻቡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረጸ ንዓለም እውን ዘድሓነ መጽዓብን ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝርበ እውን የብሉን ንብል ናይ ሥጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕና ኣስቦ ንጹህ ከም ዝኾነ ምውላድ ርኽተት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋን ህዝቢ ክበዝሑ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕና ስባና ርኩሳት እዮም እሞ ነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየብ ከምኡውን ጻድቃንን ሓጥኣን ዝትንስዎ ትንሣኤሙታ ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለውን ንኣምን ደጊምና ክርስቶስ ሰብ ምዃኑ
كتو تسكن زي بلونا بحقي سب زخون እግዚአብሔር ቃልዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያት ፍጽም ከም ዝመጽእ ንፈልጥ ኢና ኩሎም ህዝቢ ንዑ ተስፋ ጽበይዎ ካብ ይሁዳ ካብ ሱርሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዑ ውዳሴና ሃሌትን ባርኾትን ውዳሴ ማህሌትን ይኹን ዘላለም ዓለም ኩሉ ሰዓን ዘላለም ዓለም ኢየሱስ ክርስቶስ ዘሰረጸ ይሁዳ እምስር ወእሴይ ዘስልጣኑ ዲበ ከብቱ ሎቱ ስብሐት ወኮንየት እበይ ወማዕረፎት ውዳሴ ወማህሌት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊትን ብልተዳለወ መለኮት ሓው ከይነድድ ኣብ ልቡ ቂምን በቐልን ናብ ሕልውንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምኽባልኩም ሓላፍነት የብለይን ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህንካ ዘስተዓቀረ ወይ ዝሰዓቀን ዝተዛረበን ወይ ከዓ ብወፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕርገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቅምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ነብሮኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት እግዚኦ ተሳሃለነ ለኩልክሙ አብየ ዘለዓለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፍኣት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞቱ ምጽህያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድር መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ በሰማያት ለእግዚአብሔር በሰማያት ወሰላም
ሰላም በምድር ስምረቱ ለሰብ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅሚን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውን አንጽሃና ንኹልናዊን ብመንፈሳዊ ምስዓም ክንሰዓም ንሕድሕድና ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበናቲክሙ በአምያ ቅድሳት ይቅረበሉልና ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም አቦታትና ሐዋርያ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ኦ እግዚኦ አይረፍ ነፍስ አቡነ አንጦኒዮስ ምጽጻም ጳጳሳትና አባ መቃርዮስን አባ ሽነዳን ምስኩልና ህዝበ ክርስቲያን ሁን ሀገርና ኤርትራ በሰላም በረድኤትን ዘለዓለም ዓለም ይሐልወልና ምስለ ነፍሳት አግብርቲኮ አይማቲከ ተስፋ ሚካኤል በረከተ አብ ገብረ ስላሴ ወለተ ቅዱሳን ምስለ ኩሎም ሰማዕታተ ኤርትራ ለዓለም ዓለም ምስለ ኩልከሙ ለአምላክን አልባቢክሙ ብነ እግዚአብሔር አምላክና ካብ እግዚአብሔር አምላክና በረከትን ረድኤትን እምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ከም መስዋዕት አብየል ከም ተሐጎስካሉ መስዋዕትና ድማ ንዓኻ ዘሐጎስ ግበረልና ነፍሳት አግብርቲ ጓይማቲከ ተስፋ ሚካኤል በረከተ አብ ገብረ ስላሴ ወለተ ቅዱሳን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ጸናና ዓልና ብሰማያት ትነብር አቦና ስምካ ይቅደስ መንግሥትኻ ትምጻእ ፈቃድካ በሰማያት ከሙና ኩሉ ይኹን ንዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ኩሉ ባርሕና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ ኢሞ አሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ በሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለካለሁ
እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ከሓድገልና ኣብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናኩታ እግዚኦ በፍቁር ወልድከ እግዚእነ ኢየሱስ ዘበዳሃሪ መዋእል ፈነከ ለነ ወልድከ መድህነ ወመቤዝ መልአከ ምክርከ ኦ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብድሓራይ ዘመን መድሓንን በጃን ዝኾነ ወድኻ መልኣኽ ምኽርኻ ለኣኽካልና እዚ ቃል እዚ ካብኻ ተረኽበ እዩ ብኡ እውን ፍቓድካ ኩሉ ብፍቓድካ ኩሉ ገበርካ ወቅዱስ አባ እንጦንዮ ሰማዕት ከመያ አርፍ እግዚእ ነፍሶ በሰላም ወይሲምለነ ነህየንቴሁ ኖላዊ ሄር ዋቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖና እንዚያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንተ ኩሎሙ በሃይማኖት ጸኒዖም ዝዓረፉ ቅዱሳንን ሰማዕትን ምንተ አርባዕተ ወንጌላውያን ማቴዎስ ማርቆስን ሉቃስን ዮሐንስን ምንት ማርያም ወላዲተ አምላክ ምንት ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርቴሌሞስን ቶማስን ማቴዎስን ታዲዮስን ናትናኤልን ምንት ወዲ እልፍዮስ ያዕቆብ ማትያስ ምንት 12 ሐዋርያት ምንት ሓብ ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስ ምንት ጳውሎስ ጢሞቴዎስን ምንት ሲላስን በርናባስን ምንት ቲቶን ፊሊሞንን ቀሌሜንጦስን 72 አርድእቲ ምንት 500 ብጾትን ምንት 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሐና ንኣና እውን ምስኣቶም ብጽሐና ለሉ ኩሉ ብዝኾነት ናይ ሐዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ብሓቂ እትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትኡ ፍኖተ ቃል ዘበአማን
ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅድስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስ ስላሴኻ እውን ክሳብ መወዳእታ ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱ ንዝዕረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ጸግኦም ክኸፍሎም ብዕጣን ብቁርባንን ብወይኒ ሜሮንን ብመብራህቲ መጋረጃን መጽሓፍቲ ምንባባትን ኣቑሑ ቤት መቕደስን ዘሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም። ኣብ ቅድሚ መፍርህን መደንግጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩላ ሕጉስ። ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛትን ዝተታሕዙ ኣምላኽና ብምሕረትካ ድሕኖም። ወመንበርና ኢየሱስ ክርስቶስ ናብኻ ኣብ ንጽልየሉ ግዜ ክንዘክሮም ዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም። ንዓይና ሓጢኣተኛ ባሪኻ ዘክረኒ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን መሃሮም እግዚኦ መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ነዚኣቶምን ንኹሎምን ነፍሰ ማዕረፍ ይቕረበለሎም። ካብ ሰማይ ናብ ማህፀን ድንግል ዝለኣካዮ ወድኻ ኣብ ማህፀን ተወሰነ ሰብ ኮነ። ወድኻ ከም ዝኾነ ብመንፈስ ቅዱስ ተፈልጠ። እለ ትነብሩ ተንሥኡ ንኣኻ ቅዱሳን መላእኽትን ሊቃነ መላእኽትን እልፍን ኣይላፋትን ትእልፊት ኣይላፋትን ኣብ ቅድሚኻ ይቆሙ። ውስተ ጽባህ ነጽሩ ሽዱሽተ ክንፊ ዘለዎም ክቡራን ኣርባዕቱ እንስሳ ሱራፊኤል ኪሩቤል ብክልተ ክንፎም ገጾም ይኸድኑ፣ ብክልተ ክንፎም ከእግሮም ይኸድኑ፣ ብክልተ ክንፎም እውን ካብ ወሰን ክሳዕ ወሰን ዓለም ይነፍሩ። ንነጽር እዚኣቶም ኩላቶም ምስቶም እቶም ኩሎም ዝቅዱስኻን ዝውድስኻን ኩሉ ሳዕ ንዓኻ ዝቅዱሱን ዝውድሱን እዮም። ሕጂ ኸዓ ቅዱስ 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 እግዚአብሔር ጎይታ ሰራዊት ፍጹም እንብለካ ናትና ቅዳሴና ተቐበል። አውስኦ ቅዱስ ቅዱስ ሓቀዮ ናይ ክብርኻ ምስጋና ብጎይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ኸዳሉ ንመጸ
ካብ ድንግል እውን ተወልደ ذكر بون زامنو حمومات مكرات قبلوا من تغدحن عداون نحمام زرقحه نموت كسعر معسر سيطان كبتغ نسيال دما خرقت نقدسان كسر كمرح سرعات كتاكل تنسايو خاخة فلت بفقادو نحمام توهب ايو دويكمو كساوست لليت أنت باتي أما يا قبو أسعب بأدويه قدوسات وبصوات لأنبال نور بتا زحزلا ليتي نور نقفان بزي بلن قدسات بصات بزغنا عداو هبستي العلو حازم كما زنتو وتوبا نباخا نبابو نبسما ينقعرر أمسجنو بارخ قرسون نتوم ناتو دك مزامرتو حواريات منتاخو من حدقت حاتيا زقر السقاي إذ إيو إذ هبستزي انكو بلعو إلى هابا آمين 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 ونذعن في سيباك أودينا وماكنا تጽዋ أمسجنون باريخون قدسون إذا تጽዋ أزي منتغاتكم نبجاب زحات زفسس دم أيمو انكسو تايو إلو نتومناتو ندك مزامر تهابو آمين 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 نعمل ونوعد في سيبا
كتقبر وغلقهم مذكرتاي قبر وبلهم نزيزينو حجون ممات كان تنساخا نذكرنا نأمنكا إن أمسجنا كادما نزه بستزن نزس وأزن نقرب الكلنا أبكر ميخاخن قوم نعاخنا قلقل بوتد لا قبر كلنا وقويتان لمنكا نمحصنا كان لنا نبزه بستزن نبزس وأزن منفس قدسن حيلن كسدد نلمنكا نمحصنا كان لنا نقويتانا أملاخنا نا إيسوس كريستوس قاندمون غيرو كلوطا دقيمنا نلمنك كالونا نزل عالم عالم آمين اغزيو مارن اغزيو فكل لب نستبكو لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሉ ካብኡን ዝቕበሉን ኩሎም ስጋኻ ምስ ደምካ ሓደገርካ ሃቦም ንንጽህናን ንምልኣትን ንምጽናዕን ይኹኖም ንኣኻ ንምልኣት መንፈስ ቅዱስን ቅድስናን ሓቀኛ እምነት ንምጽናዕን ይኹኖም ንኣኻ ክቅዱሱን ክውድሱን ንፍቑር ወድኻ ኢየሱስ ክርስቶስን ምስ መንፈስ ቅዱስን ዘለዓለም ዓለም በዘዚአከ መንፈስ ቅዱስ persefora Bezintu persefora Mebkan yewe La kullu عالم زالغو عالم ولا عالم عالم ولا عالم عالم برؤو كسمو لأግዚአብሔር برؤو كسمو
እግዚአብሔር በስመ እግዚአብሔር ወይትባረክ ስብሐቲሁ ለይኩን ለይኩን መንፈስ ቅዱስ ላዕሌነ ለኩልክሙ ከም ብሓድሽ ድማ ኩልን እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣሎና ካብ ቅዱስ ምስጢር ብበረኸት ክንቅበል ምእንቲ ክህበና ካባና እውን ሓደ እኳ ኣየርስሕ ንዓና ጽንዓት ይሃበና ናይ ክርስቶስ ሥጋ እንደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጐሶም ይግበረሎም እዚ ኸዓ ኩሉ ዝሓዘ እግዚአብሔር ኣምላኽና እዩ ዘኩሎ ይእዝህ እግዚአብሔር አምላክን ጸልዩ
ዓለም ዓለም ኦ ኩሉ ትሕዝ እግዚአብሔር አምላኽና ናይ ቅዱስ ምስጢር ምቕባል ንዓና ጽንዓት ጌርካ ሃበና ካብ ማእኸልና እውን ሓደ እኳ ኣየርስሕ ንኹሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለመን ኩሉ ሰዓት ንዘለዓለም ዓለም በከመ ምሕረት ወኮነከ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ስጋሁ ወደሙ ለመድኃኒዓለም ወንጻኢድ መገጹ መኳንንት ለትቀውሙ አትሕቶ ርእሰክሙ ንዘለዓለም እትነብር እግዚአብሔር ተሰወረን ተጋደን ትፈልጥ ህዝብኻ ራእሶም ኣብ ቅድሚኻ ድኒኖም ኣለዉ ስጋው ልቦም ውን እግዚኦም ምልካ ኣለዉ እሞ ኣብቲ እተዳለወ ማሕደሪኻ ኾንካ ንዓታቶምን ንዓታተንን ባርኽ ጽኒልካ ጸሎቶም ስምዓዮም بحال يمان كاسنا عيوم كاب كل غفو چنك السور امرد عيوم حلاو خنم نسقانا نفسنا نعتاتم نعتاتن امنت كان مفراح سمكان وسخلهم بحاد ودخا مسؤونس منفذ قدسن كبرن سلطان بؤذلوكا لومن كل ساعة نزل عالم عالم سجدوا ለእግዚአብሔር በፍርሃት وقويتا كل عالم زحسكا እግዚአብሔር አብ ቁስል ነብስናን ስጋናን መንፈስናን ትፍውስ ንስኻይኻ በአፍ ሓደ ወድኻ ጎይታናን አምላኽና መድኃኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸዊሕኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ኢኻ አንጻይ ናይ ሲኦል ኣፍ ደጌታት ከትፍዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንሓ ክበካ እየ
أمدري زأسر كياب سماي سأسر خوني وأمدري زفتح خير ما بسماي سفتح خوني زبل كاين سخايخا صوتنا نسنباروتكا كلهم ببسمهم بقال منفس قدوس تفتحوا الناس أزوصن يخونوا حتى بدلنيا زخونكو بأي بقال باريخا بفلتات بزي فلتات انتبدلوا وقويتان زما قلقلتها أبوتاتين حواتين حاتين أسنعخ حل ومن تمحس النومن كم خاحياتين بدلنيا نزخونكو نعين تحت باريخا فتحني باب سلوس قدوس أبو المنفس قدوس تفتح الناس أزوصن يخونوا حتى بدلنيا مزخونكو بأي بقال باريخا سفتحوا يخونوا ومحاري بعل بزح محيرات مفكر سبزخون كاكزيابير أملخنا نعلم حياتي الترحيق نايسوبوتنا نسنباروت كان نسحوم تقبل نايزل العالم هي تابرها اللوم وقويتا كل حياتهم ونحد قلهم نسخال ومفكر سبيقمو وأملخنا بعل بزح محيراتين معد كازر حقا محيرات كاز بزح صادق نعين باريخ حياتي يسرير لي نقولهم صوبوتنا نسنباروت كخبد اللين كم مرق من الحنم وقويتا بالنزاربون نسرحون نحسبون كلنا عخان تبدلنا حدقلنا سريلنا أنا حسيلنا يقرب لنا جابر أملغنا نسخل ومفكر سبي خمو وقويتا يتفتحنا الناس أزوج أنا انقبرنا نقول هزب خاون فتحيهم حتى أتنيان سخون كنا عنا قال يخفتحني او قويتا نرسلك أنا باسات أبونا أنطونيوس نبسو يعرف نبس باباسنا با مكاريسن باباسنا با شنودان وأملاح نبس عامتات نوي زمانات بصدق بسلام من حل ولنا وقويتا مفكر اكزابير مرحت هاجرنا ذكرهم وقويتا اللي كان باسات نيبسكوبوسات كزاوسن دياكوناتنا ناقونستسن مزمران دنا قلن من نوكوساتن ردان طوارن زي بلن زختامات نسبوتنا نسنا رقوتن نساناتن أبزا قدس بيت كريستيان قيمهم نزلو هزبخا كلهم ذكر بإمنات كريستوس أصنعيهم نفسات أكبرتيك وعيماتيك تسفى ميكائيل بركة آب قبر سلاسية ولدت قدوسان او قويتا بصنع حيمانوت صنيعم نزموتو أبوتاتنا نحواتنا نحاتنا نذكرهم نفسهم مس أبراهامن يساقين يعقوبنا نبر نعناون كاب كل بدل مرقمن كاب كحدثن حاسخام محالن موغازنا دحننا بخدثن برقصتن مسكحتن مس أرماويانن كاب مسنبارا دحننا وقويتا طببن حيلن لبن مستوعلن أمرون هابنا كل ساعة كاب زفتنا كل قبر سيطان كاب حج خساب نزل عالم فتصيمنا خمن الرح قبرنا او قويتا فقار كان دليت كان كل ساعة نفتصم هابنا سمناهم نس كلهم قدسان سمايتاتنا منس سماياتا مسحفي وصحف لنا بقويتانا يسوس كريستوس مسؤول منفس قدس مسكانا سلطانا بوزلكا لومن كل ساعة نزل عالم عالم آمين جئز ناب إزلي قلم بستغيره جزي بزحالفه سقا بزودقه دم بزنطبه بعين محرت كانت صرني نتر قدسات لقدسان أرباب قدوس الولد قدوس أحد منفس قدوس እግዚአብሔር ምስለ ኩልክሙ ምስለ ማረነ ክርስቶስ
መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ
ክርስቶስ ለውሰ ንስሃ ሃሎክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዎ ዝባሃተ መትከት ከም ዕቤት ዝባሃትካ ያቕርበለሎም ከም ዝምሕረትካውን በደሎም ደምሰሎም ካብ ኩሉ ካሰቡሮምን ሓልዎምን ዝቐደመ ኣበሳ ብሰላም ይቕረልካ ነፍሰን በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋጎ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ ይኣሚኖም ካብን ዝቕበሉን ህይወትን መድሓኒትን ንስርየት ኃጢአትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብን ዝቕበሉን ህይወትን መድሓኒትን ንስርየት ኃጢአትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘቤን ጴንጤናጵላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን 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 እመን ውን መለኮት ካብቲ ስኢቱ ከተሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ኃጢአትን ክኸውን ምእንታና ኣሕሊፉ ሃቦ አሜን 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 እመን ውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር ኣምላኸይ ባዘብለካ መስዋዕት ስጋ ወድኻ ንሆ ሓደ ወድኻ ምንታይ ሞይቲ እዩ እሞ በዚ ኩሉ ኃጢአተይ ኣናሕስየለ نو أو كرانو زفسس دم ودها من تاي ترعلو زادن نبري حاجة زسريخون انت دمو تقبل اللي كما يقول ودها فاسبرك نادن شكار تقبل يوم سدحنكون سيطان أو يتبقياتي ومدقوي يمو ويدان نسوسنا أساس لزغني حردها بني بمغنيات حاجات للدنيو كابي وتيك وغافلني نعم مسحات كابي تقرب دفع شيطان الحنني وإذا نسخان قسين أملاغي ملحنين خابون عين باريخا سيدنا او قويتا يسوس كريستوس بحاتيات أبسط عسبنتي تحدر زقبان بعنا يكون أنا غطيك أبكر مخاوس راسحي أمو بارايا بانغلان بتر كايو سجاي نفسين زاد كاب فراس أرفحي جلسنا يجبري بالليل انتخنا نعايم فاركان من تبدحاني سبسل زغون كان من تخبور مسكل كان محويس لزغون موت كان
مساكان أبسلت معلم مساكان ويتا خب كل بدل نرقمن كب كل حاجة نرقدن كتنسحن المنكا سنكان الله نزي سقا خاتن كان مستقبلكو نموقزن مفردن يغنني محارد يغرب للي ويود عالم بوسريت حاجاتين دحنت نفسين هبلني بغلت وقان تقلل غنت بنا يوحنس مسمى لرمانون بصلوت كلهم قدسان ملاخن بكلهم سنة تقدلتي سمايتات صادقان كسان العالم آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 103 ክፍል 2 ቁጽሪ 1 ካብ ናይ አንጾኪያ ሊቀ ጳጳሳት ንጹህ ዝኾነ አባ ዮሐንስ ናብቲ ናይ ክቡር እስክንድርያ ግብፅን ምዕራብን ሊቀ ጳጳሳት ዝኾነ ንጹህ አባ ሚናስ ካብ ሲኖዶስ ዝተላእኸ መልእኽቲ። በአብን በወልድን በመንፈስ ቅዱስን ንአምን ሥላሴ ብህላዌ ማዕረ እዮም። በሓደ መለኮት ሓንቲ ሓይሊ ሓንቲ ስልጣን እዮም። ሰለስቲኦም አካላት ብሓቂ በገጽ ፍሉያት እዮም። አብ አቦ እዩ፣ ወልድ እውን ወልድ እዩ፣ መንፈስ ቅዱስ ከዓ መንፈስ ቅዱስ እዩ። ሓድነት ብሰለስትነት ሰለስትነት ብሓድነት ሥላሴ ብኸምዚ ብህላውየን ብመንግስትን ብምስጋናን ንኩሉ ፍጥረት ብምፍጣርን ብኩሉ ንእግዚአብሔር ዝግባእ ክብሪ በአካላት ይኽፈሉ ብመለኮት ከዓ ይዋሃዱ። ትእምርተ መለኮት ዝዛረብ ጎርጎርዮስ ናይ ሰለስቲኦም ሓደ መለኮት እዩ፣ ሰለስቲኦም ከዓ ሓደ መለኮት እዮም በለ። ብዛዕባ መለኮት ነፍስ ወከፍ ከም ሥላሴ አምላኽ እዩ እንብሎ ሓቀኛ እምነት ስለ ዝኾነ ብህላዊ መለኮት ሓደ بمعرخ الرأخلو سلستي يوم دما بتواهدو حدا أملاخ يوم حانت منغستي يوم اترسي باسليوز تعنك فلاخب سباليوز تعنك فلاخب متحواس أكالاتن تعالى وأريوس قبل على قدس اللاسي خابزهم صوم في اللاي ملوكوتن أزينا نرحق قزنا نملسن نهو تيودوسيوس أبت بزعبا قدس اللاسي زدروسو مسحفو نحناس كاب قال توم بزحات عمالختي زأمونو علاويان نرحق أبت بهلاو يملوكوتو زيك فلحد اكزابير ناي هلاو يمفل الله يالو نزبلون ناي آب ناي ولد ناي منفس قدوس داقم سلسة ملوكوت حدا قصيو نزبلون نوقز سلاسي بحدا أكال سب كم زخونة زأمنو زياتهم كابانا خاب مرتحان تقبايا هواريات زخونة قدس بيت خريستيان فليات النعقات يوم نحناس كم امنت قدست ابوتاتنا كاب نحناس كم امنت قدسان ابوتاتنا كاب قدس سلاسي حد اغزابير قال بهلاو يملكوت مسابن منفس قدسن معرض هنا ولد واحد نامن بو كل زفتره كاب تفتره زبل بزيكو زفتره يلبون كاب برهان زخونه برهان ناكل اب فالصوم زمسلو بدحراي زمن مئنتانا مئنت مدحنا كاب سمايات ورده كاب منفس قدسن كاب بحق كله ساعة دنجل زخونت قدست دنجل مريمن سجان نفسن توها هيدو سب لباويتن تزارب نفسن زلاتو بحمامن بهلاوينن زم عرارينا سجا خاب وسده إذا سجا زدما بزي مفللاين بزي مدبلاغن توهده بدحر توهدوها أملوكوتا يتفالالين زي توهدو زي كاب كلتي أهلاوية مالت ملوكوتن تسبئتن من تحاد خون زي لوات كوناش نحناس حدا ولد يو حدا كريستوس يو سجان نفسن توهيدو سب زخونة بملوكوت فصم كم زخونة داقم بسبنتو خاء فصم يو إلنا نأمن هايمانتهم قنوع زخونة أبوتاتنا هواريات كم زمهارونا منفس قدوس أباتهم حريرو خمس تزارب خاء نزيا هايمانو زيا خمس ردونا نأمن بفلاي كأب تمهرت باسليوس عبين نهاوريات زمسلة بتمرت هايمانو زيصنع عند هايمانو زخونا أثناتيوس سفيح مستو عالزلو غورغوريوس بعال نسيسن يوحنس أفوركن تبلح كيرلوسن أبز مهارو سنعنا ننبر نهايمانو تغنيعهم أرديهم زمهارونا زمروحنان زياتهم يوم نساتهم ناي قويتانا يس كريستوس يا
أملاخنت እግዚአብሔር ቃል ንዝኻ ሓደ አርዮስ ምኽንያት ክሕደት ኣይሃቡን በትምህርቲ አብሊናሪዮስ ከአይ ተሳዕሩን ግና ኸንሱ ካብ ክልቲኡ መለኮትን ሰብነትን ፍጹም ዝተዋህደ አምላኽ ከም ዝኾነ መሃሩ እዚ ግብሪ እዚ ከዓ ብዘይ ምርመርን ብዘይ ትርጎምን ብመስተንክር ተዋህዶ ዝኾነ እንሆ ድማ ትእምርቲ እቲ ዓላዊ ስሑት ንስጥሮስ ክልተ ህላውየ ክልተ ገጽ ክልተ አካላት ክልተ ጎይታ ክልተ ክርስቶስ ዝብል ደርብዮም አውደቕዎ ስለዚ ነቶም ኣብ እግዚአብሔር ቃል ከምዚ ዝኣምኑ መናፍቃን ነውግዝ ጸሎትን በረኸትን ናይ ኩሎም ቅዱሳን አቦታትና ምስኩላትና ይኹን አሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያን ይወልጦሙ በቅጽበት ቃላተ ክርስቶስ ይኩኑ በኃይለ ጥበቡ ወመንክርችኑ ሰላም ለክሙ ጻድቃን ወሰማይት ላይረፍኩም በዛቲ ዕለት ዋና ለማን በብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐኪያነ ይንሳነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ወአንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ ክርስቶስ ሥጋው ወደሙ እግዚኦ ኩነኔከ ሃባ ለሃገር ጽድቀ ከን ለወልደ ሃገር ታይተ እቀ ሕዝባዊ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ምህረተ ወልደች ሳይሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ሀበኒ ከመ ንሳኤል ወዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍቅር
አሰመረከ ከማስተሪን ስብሃቲከ ወእየ ውለከ ዘገብር ዘዚአከ ፈቃደ በተአምን እፄዋከ በወፄው ይትቀደስ ስምከ እስማሃያ ለአንኩት ወስቡህ ወለከ ስብሐት ለዓለመ ዓለም እስማሃያ ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስማሃያ እኩት ወስቡህ ወለከ ስብሐት ለዓለመ እስማሃያ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ እኩት ወስቡህ ወለከ ስብሐት ለዓለመ ዓለም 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 እኩት ወስቡህ ወለከ ስብሐት ለዓለመ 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 ዓለም
إكوت وسبوح لك سبحات لعالم عالم إكوت وسبوح لك سبحات لعالم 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 أني كما إنسان لهيوت زند سقا ودم زلمني أني برفريز أسمرك كما عسكري بسعادك ويولك زياك فقعد بالعامل وإسيواك وإسيوي منقستك يتقدس يوزمك بالعلينا اسمع يا عنك إكوت وسبوح لك سبحات لعالم اسمع يا عنك إكوت وسبوح لك سبحات لعالم معايا إكوت وسبوح لك سبحات لعالم معايا إكوت وسبوح اسمع يا داك إكوت وسبوح لك سبحات لعالم يا داك إكوت وسبوح لك سبحات لعالم يا داك إكوت وسبوح لك سبحات لعالم
ولك سبحات لعالم عالم أنت قد وزب ولك سبحات لعالم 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 اسمع يا قد وزب ولك سبحات لعالم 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 يا قد وزب ولك سبحات لعالم يا أنت قد وزب ولك سبحات لعالم يا أنت قد وزب ولك سبحات لعالم ቅዱስ ቅዱስ ስሉስ ዘይትነገር አበኒ ከመ እንሳእ ለሕይወት ዘንተ ሥጋ ዘለውነኒ አበኒ በፍሬ ዘያሳረከ ማስተሪ በስብሐቲከ ወየውለከ ዘገብ ዘዚአከ
በተአምኖ መንግሥትከ ይቀደስ ስምከ ይኩት ወስቡህ ስብሐት ለዓለመ ዓለም ለአንተ እኩት ወስቡህ ወለከ ስብሐት ለዓለመ ወስቡህ ወለከ ስብሐት ለዓለመ ዓለም ይኩት ወስቡህ ወለከ ስብሐት ለዓለመ ዓለም ይኩት ወስቡህ ወለከ ስብሐት ለዓለመ ዓለም ይኩት ወስቡህ ወለከ ስብሐት ለዓለመ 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 ቅዱስ ስሉዘ ይትነገር ሀበኒ ከመ ትንሣኤ
ያሰምረከ ከማዘሪ በስባቲከ ወየወለከ ያተ ፈቃደ መታምኖ እፄዋካ ወፄው ይትቀደስ እግዚኦ ስምከ ማያላንተ እኩት ወስቡህ ወለከ ስብሐት ለዓለመ ዓለም ይኩት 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 ወስቡህ ወለከ ስብሐት ለዓለመ ዓለም ስሉስ ይትነገር ሀበይከ ትንሣኤ ለሕይወት ዘሥጋ ወደም ዘእንበለኩነኔ ሀበኒ ገፍት ያሰምረከ ከማስተሪ በስብሐቲከ ወየውለከ ዘዚአከ ፈቃደ
ታምን እፄዋካ ወፄው ይጠዝዮ ስምከ እዝማያላ እኮት ወስቡህ ወለከ ስብሐት ለዓለመ ዓለም እዝማያላ እኮት ወስቡህ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ ዓለም እዝማያላ እኮት ወስቡህ ወለከ ስብሐት ለዓለመ ዓለም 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 እኮት ወስቡህ ወለከ ስብሐት ለዓለመ
ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪሎቱ ሰብሕዎ በከመ ብዛበዩ ሰብሕዎ በቃለ ቀርን ሰብሕዎ በማዝሙሮ በመሰንቆ ሰብሕዎ በከበሮ በትንዚራ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወይካቢ ኩሉ ነፍስ ይሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ተመጦ
እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ኣለ አቡነ ዘበሰማያት ኢታባነ እግዚኦ ውስተ መንሱት ወናእክቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለም ዓለም በሰማያት ኢታባነ እግዚኦ ውስተ መንሱት ከም በሓድሽ ኩሉን ዝኽእል እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣለና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ወቐሳና ይኹነና ብሓደ ወድኻ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ይእዜኒ ዘልፈኒ ወለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ቃልካ ግበረልና ሓጢኣትና ደምሲሱ ኣብ የማንካ ዘቐምጥ መወዳእታና ዘጸብቕ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ ድማ ምስኡ ክነብር የልካ ነቲ ዝሒ ዘይሕሶ ቓልካ ኣሚንና ኢና ቅዱስ ስጋኻን ክቡር ደምካን ንወስድ ኣለና እሞ ምሳኻ ዘንብር ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ናይ መወዳእታ ህይወትና ንስ ምዃኑ ፈሊጥናን ተረዲእናን እስኻ ኣፍቂድካልና ኢኻ እሞ ንሕና ድማ ፈቓደኛታት ኮይንና ክንርከብ እስኻ ሓግዘና ዘዕንቅፈና ዘድክመና ንድሕሪት ዝመልሰና እግዚኣብሔር ኣምላኽና ኣርሒቕካ ብንስሓ ጌርና ኩልና ናብቲ ንስኻ ዘዳለኸልና ማኣዲ ክንቀርብ እስኻ ሓግዘና ንሕና ናይ ሎም እምበር ናይ ጽባሕ ኣይኮንናን እሞ ነቲ ዝሃብካና ግዜ ንንስሓ ንቁርባን ንጾም ንጸሎት ንሰነ ምግባር ክንበቕዓሉ እስኻ ሓግዘና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ዝወፈሩ ዳሓን የእትወልና ዝገሹ ድማ ዳሓን ምለሰልና ነፍሳታ ኣግብርቲኮ ኣይማቲከ ተስፋ ሚካኤል በረከተ ኣብ ገብረ ስላሴ ወለተ ቅዱሳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ከምቲ ናህዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ይቀደስ መንግሥታት ዋትካ ከምታ ኣብ ሰማይ ከምኡድማ ምድሪ እዩ በደልና በዛና ቅዱስ ገብርኤል
ሰላም ለካለው ስሪኻ በነስብሮት ረጋርሶም ብሮ ውልተጸጋ እግዚአብሔር ሰው ኦብሰይት ደስ ይበልክ ኃጢአትና ናፍቆር ወደኸ ኢየሱስ ክርስቶስ ምንታን ምህረት ለምንና አሜን። Here. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? እግዚአብሔር ይመስገን። አንድ ሓዲርኩም? እግዚአብሔር ይመስገን። ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንኣምልኾ ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። አሜን። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። አሜን። ኣብ ቤት ማእሰርቲ ንዘለዉ ውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የጸብቐልና። ክንሰምዖ ከነጽንዖ ክንነብረሉ ክንድሕነሉ ክንከብረሉ ክንጸድቀሉ ምእንቲ ቅድስት ቤተ ክርስቲያን ሰሪዓቶ አቦና ኣብ ቅዳሴ ዘንበቡልና ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 10 ካብ 1 ክሳብ 15 ን12 ደቀ መዛሙርቱ ጸዊዑ ንርኹሳት መናፍስቲ ከውፅዎምን ንብዘሎ ሕማምን ድናሰን ከሕውዩ ስልጣን ሃቦም። ስማት እቶም 12 ሃዋርያት እዚዩ ቀዳማይ እቲ ጴጥሮስ ተባሂሉ ዘሎ ስምዖን እንድርያስ ከኣሓዉ ያዕቆብ ወዲ ዘብዴዎስ ዮሐንስ ከኣሓዉ ፊልጶስን በርተሎሜዎስን ቶማስን ማቴዎስ እቲ ተጋውን ያዕቆብ ወዲ እልፍዮስን እቲ ታዴዎስ ተባሂሉ ዘሎ ልብድዮስን ስምዖን በዓል ቃና ናይ ገሊላ ትዘተሓዞ ይሁዳ አስቆሮታውን ኢየሱስ ነዞም 12 ለኣኾም ከምዚ ኢሉውን ኣዘዞም ናብተን ጥፉኣት ናብ ኣባጊዕ ቤት እስራኤል ዳኣኺዱ እምበር ብመገዲ ኣሕዛብ ኣይትኺዱ ናብ ከተማ ሳምራውያን ድማ ኣይትእተዉ። ከድኩም ድማ መንግስተ ሰማያት ቀሪባላ ኢልኩም ስበኹ። ሕሙማት ኣሕውዩ ምዉታን ኣተንስኡ ለምጻማት አንጽሁ ኣጋንንቲ ኣውጽኡ ብኸምኡ ተቐቢልኩም ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅናውትኹም ኣይትቋጽሩ። ንዓያይ ምግቢ ግቦእ እሞ ስንቂ ንመገዲ ወይስ ክልተ ክዳን ወይ ኣሳእን ወይ በትሪ ኣይትምሃዙ። ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ ትብቑዕ መን ምዃኑ ሕተቱ። ክሳዕ እትወጽኡ ናብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ነዚ ትበቅዕ እንተኾይና ሰላምኩም ይሕደር፣ ዘይትበቅዕ እንተኾይና ግና ሰላምኩም ናባኻትኩም ይመለስ። እንተ ዘይተቐበልኹም ድማ ወይስ ቃልኩም እንተ ዘይሰምዑ ካብ ቤት እቲኣ ወይ ካብታ ከተማ እቲኣ ወፂእኩም ተጓጓ እግርኹም ንገፉ። ብመዓልቲ ፍርዲ ካብ ናታ ከተማ እቲኣስ ንምድሪ ሰዶምን ጎሞራን ከም ዝቐልል ብሓቂ ይብለኩም ኣለኹ እዩ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍኒ በለ ጐይታ ንደቀ መዛሙርቱ እዩ። ንሎሚ ከም ፍቓድ እግዚኣብሔር ንቑሩብ ደቓይቕ ብሓደ ንሪኦ
መንግሥተ ሰማያት ቀሪባላ ኢልኩም ስበኹይ ክብሪ ንዝኽርስሙ ይኹን ኣብ ቁጽሪ 7 መንግሥተ ሰማያት ቀሪባላ ኢልኩም ጸውዑ መንግሥተ ሰማያት ቀሪባላ ኢልኩም ዓድሙ መንግሥተ ሰማያት ቀሪባላ ኢልኩም ስበኹይ እታ ቀንዲ መልእኽቲ ኣምላኽ ዝብህጋ ንድሕነትና ዝኾነት መልእኽቲ እሳ ጻዋዒት መንግሥተ ሰማያት ንጻዋዒት መንግሥተ ሰማያት ሰሚዕኻ ብቑዕ ኮንካ ምርካብ ናይ ዘለኣለማዊ ህይወት ምኽንያቱ ኣምላኽ ኩሉ ሰብ ክድሕን እምበር ሓንቲ ነፍሲ ክትጠፍእ እኳ ፍቓዱ ስለ ዘይኮነ ምእንታኹም ይጽበ ኣሎ መንግሥተ ሰማያት ቀሪባላ ኢልኩም ስበኹይ ኣዳምን ሔዋንን በቲ ዝበደልዎ በደል ፈሪሆም ሓፊሮም ካብ እግዚኣብሔር ክርሕቑ ምስ ጀመሩ ኣብቲ ዘለዎ ኸይዲ እዩ ኣበይ ኣለኹም ኢሉ ጸዊዕዎም እታ መንግሥተ ሰማያት ቀሪባላ ማለት እሳያታ መልእኽቲ ከይተቐየረት ሰብ ካብ እግዚኣብሔር ክርሕቕ እግዚኣብሔር ደድሕሪ ሰብ እናኸደ ክጽውዕ እዩ ኩሎም ነቢያት ዝተሰዱ ዝተሰየፉ ዝተኣስሩ ዝተመቕሑ ነዛ መልእኽቲ እዚኣ ናብ ህዝቢ ንኸብጽሑ እዮም ኢሉ ኣብ ትንቢት ኢሳያስ ምዕራፍ 55 ቁጽሪ 6 ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ኸሎ ኸዓ ጸውዕዎ እዩ ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ኸሎ ኸዓ ጸውዕዎ እዩ መንግሥተ ሰማያት ቀሪባላ እሞ እመኑን ተነስሑን ዲያቆናት ካህናት ብዜማ ብድጋም ብጸሎት ኩላታ መልእኽቲ ሰያቕ ዮሐንስ መጥምቕ ኣብ ባሕሪ ዮርዳኖስ ክመጽእ ከሎ ነዛ መልእኽቲ እዚኣ ሒዙ መጺኡ መንግሥተ ሰማያት ቀሪባላ እሞ እመኑን ተነስሑን ብዙሓት ኣሚኖም ክንስሑ ከለዉ ብዙሓት ከዓ ነቲ መልእኽቲ ይጻረርዎ ከም ዝነበሩ እዩ እቲ ቃል ዝነግር ጐይታናን መድሓኒናን ኢየሱስ ክርስቶስ ንዮሐንስ ተኪኡ ናብ ኣገልግሎት ምስ መጸ ኣብ ዮሐንስ 4:17 ነዛ መልእኽቲ እዚኣ እዩ ጀሚሩ መንግሥተ ሰማያት ቀሪባላ እሞ እመኑን ተነስሑኒ ስለምንታይ ቅድስት ቤተ ክርስቲያን ነዚ መልእኽቲ እዚ ሎሚ ሰሪዓቶ እንተኢልና ሎሚ በቲ ናይ ግእዝ ኣውደዋርሕ 2 ሓምለ እዩ 2 ሓምለ ከዓ ካብቶም 12 ሃዋርያት ሃዋርያ ታዴዎስ ኣገልግሎቱ ፈጺሙ ናይ ምድሪ ጉዕዞ ወዲኡ ናብ እግዚኣብሔር ዝገዓዘሉ መዓልቲ ኢላ ትዝክሮ ቅድስት ቤተ ክርስቲያን ናትናኤል ታዴዎስ ይቕሬታ ታዴዎስ ከም ኩሎም ሃዋርያት ናብቲ ዝበጽሖ ሃገረ ስብከት ክኸይድ ከሎ እቲ ናይ ተስፋ ኣምላኽ ኣነ ምሳኻ እሞ ኣይትፍራሕ ዝብል ኣብ ከባቢ ሶርያ ምስ በጽሐ ነዚ መልእኽቲ ዝሰሚዑ እዩ በዚ ተስፋ ገይሩ ናብቲ ዓዲ ክኣቱ ከሎ ሓደ ሓረስታይ ይረክብ እሞ መግቢ ሃበኒ ይብሎ ነቲ ሓረስታይ እቲ ሓረስታይ ምሳይ መግቢ የብለይን ግን ካብ ገዛ ከይደ ከምጻልካ ኢሉ ቁሩናት ኣብዑር ጠጠው ኣቢሉ መግቢ እንጌራ ከምጻሉ ምስ ከደ እዚ ሕያዋይ ሰብኣይ ኣብዑሩ ጠጠው ኣቢሉ ንዓይ መግቢ ከምጻለ ኢሉ ኸይድ ከሎ ኣነ ኾፍ ኢለ ክጸንሖስ ግቡእ ኣይኮነን ኢሉ ባሪኹ ዘሪኡ ክሓርስ ጀሚሩ እዩ እቲ ሓረስታይ መግቢ ሒዙ ምስ መጸ ግን እቲ ዝተዘርአ ዘርኢ ሽዑ መዓልቲ ተዘሪኡ ሽዑ መዓልቲ ሰዊቱ ጸንሖ እዩ ከመይ ኢሉ ንዝብል ንእግዚኣብሔር ዝሰኣኖ ነገር የለን እቲ ሓረስታይ ሰባት ተመሲሎም ኣማልኽቲ ናብ ግራተይ ናባይ መጺኦም ምስ በለ ንሕና ኣገልገልቲ ኣምላኽ እምበር ኣማልኽቲ ኣይኮንናን ናይቲ ኢየሱስ ተባህለ ናዝራዊ ኣብ ቀራንዮ ዝተሰቕለ መድሓኒ ኩሉ ዓለም ናቱ ኣገልገልቲ ኢና ብስራት መንግሥተ ሰማያት ከዓ ንሰብኽ ኣለና መንግሥተ ሰማያት ቀሪባ ኣላ ኢሉ መንግሥቲ ኣምላኽኩም እንተ ደኣ ኾይና ሕጂ ምሳኻትኩም ደድሕሪኹም ክኸይድ ኣለኒ ንገዛኻ ተመለስ እቶም ናይ ልማኖ ኣብዑር ንዋኖኦም ኣረክቦም ቤትካ ኣስተናቢርካ
بتا أملاخ صوعك كما قدخت مسيخة حججن زابهر نزقلي يسألكالو ناتي سويت حيزو خاعت تخلو حجج زي زريو زي سويت كابي مسيخايو إلوم قربابتو دك عدو مسحاتتو أنا كابي كم زمس أي فلتني جن أتي نزت أمرات زي زتقبر اللهم سبات نبيتيكم وسيومه أبز مسيحون كترهبوا هم أبز تسبيوا ميلو لأن حدهم جن انتايلهم زوم نزي تأمرات زي زقبرو نايت نازراوي دك مزمور تداهينهم حنت نجار كنجبر سلازين نخيل أبز عد نخياتو تراينا هنكل كلام نخيل أتخن كل كلام نخيل كا أملاهم أنا قدوس يومه قدوسان كونوا لي سلازبلهم أب قدس الناس لازنبرو أمن زراب زمجد قريبنا نحلهم ونعم سرأيو هادي موم كملسي أمي سلازيك زابير نتوم سناي زقبرو نخلو سناي دقفوم كم زبهال أتا تخفي لازم أتا من زراون تأمرات مسرعيات أمينة بن السحة نم من قصة سمايات كم زمزات تقدس الصحفي حواريات هاديوس أقلقلوتو كلو تكزابير زعزوزو فتسيمو أقلقلوتو وديو ناب زابير بسلام لومي علت كل تعريفو تاريخ أزيو نوحي مستزلنا جزيجن تعمل أختنا حواريات تعمل أختنا أملاحجن من قصة سمايات قريب اللامو أمنون تنسحن أنت سمعنا يو أنت تعزيزنا يو أنت تقبلنا يو أنت سعبنا يو أتبرخت أبرئس برخت يمثل أبرأ يوحنس معرف عسران كلتن كاب عسر تجميرو خمزبل أتجزيك عربايو أمو نقال تنبيت زي أي تحت أمو أتقفعي أزيو يقفع أترخص أزيو ركس أتصادق أزيو صدق يكبر أتقدسون أزيو يقدس إنه قلتيفة مسا الله لنفس وكف ككم قبروخ فديوها عسبي مسائيو ألفان أوميغان دحرواين قدامين مجمرتان مورداتان أني أبتا أم هيوت مسل من تخرخبو نابتا ختماهم بدقيتاتا من تخاتوس وتوم كداون توم زحصبو بصان يوم كبري نزخر سميخون وتوم أخلاباتن تنقلتن أمنزراتاتن قتلتن مملخت تعوتن حسوتن حسوت فتوان زقبروان جنا قديهم أبتناي وسعي حوي أبتقلاي حوي تقلاي حوها تقلاي موتي زابير زستوعلو أمورها بنا كلهم نبيات كلهم هواريات زت سدو زت سيفو زت عسرو زت مقحو رستي قلتي سلطان كبرت دليم زي كونس نظام الاختزاء ناب حزبي أبس حواس لزبلومي انت سمعوكم كلكم بحساب تدحنو انت زي سمعوكم كا نفسكم تدحنو من قصة سمايات قريبا لامو أمنون تنسحني نهزكيل نبي خبلو خلو معراف كلته علو تبيت يومو نسخا خماتهم على وآيتخن سمعومها أي سمعومهاس قالاتي نقرهم دعاي سلازي نزمل لغت زبوتاتنا وديهم كساقاقرو خلو كم تخاب قويتاز تقبلوه حواري قدوس باولوس أبتاد دروز تسوى الله معالتي نتيمتيوس حدراز بولو ملختيو لومي تنبي بلنان تستبيهلنا له أبكالا تيمتيوس معرف 4 كاب حمش تجميرون تايز بلو نسخا قنا نرئسخا تتنكق نرئسخا تتنكق قبر وانجيلاوي قبر أقل قلوت كافت سميل أنا كسوا قريبا له سناي قدل تقاديله قوياي وديه نتأمنت حاليه دقيم قويتا تحق أنيا فرادي زدالو والله أخلي الكبري أخلي الصدقي أخلي الأمنت كورس يزغان عيط رايزي كونه نخلهم نتهم مقهادو زصبيو إيل السخاقنا نر إسخا تتنكق قبر وانجيلاوي قبر أقل قلوت كامل مكرا سقب نسخاقنا نر إسخا تتنكق سلازي سماياو ملأختي نعنا إمو منقس سمايات قريبا الله إبلنا له نتا قريبا زلا منقس سمايات دلوات كوينا نبرخت نهيوت كنكون منتي لو من قال زابير سمعنا خنبرلو
እግዚአብሔር ይደግፈና ጸኒልኩም ስለሰማዕኹሞ ንመልእኽቲ ቅድስት ቤተ ክርስቲያን ኣብትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን አሜን በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ باسم قدوس سمك بنصح لنا أبزور يا مقدس كان نركبالونا لدت بيتلين تمكت ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ በእጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻካ በሰማይ በምድሪ እምነትና ንምጽና ባለኻሬዳና መንፈስካ በምላክ ባርክ ጉባኤና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉእ ሰማያት
ومدر قدسات سبعتك سبعوت بتوم ملوء سمايات ومدر قدسات سبعتك بتوم وبصلوت ورثوا تسفى هيوت بتوم وبصلوت ورثوا تسفى هيوت ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ ጻድቃኔ ወልደ ብርሃኔ መንክረ ግርማ ሃሌሉያ ጸለላ መንክረ ግርማ ሃሌሉያ ጸለላ አማኔ መላእክት ይከልልዋ አማኔ መላእክት ይከልልዋ አማኔ መላእክት ይከልልዋ አማኔ መላእክት ይከልልዋ መንክረ ግርማ ሃሌሉያ ጸለላ መንክረ ግርማ ሃሌሉያ ጸለላ አማኔ መላእክት ይከልልዋ አማኔ መላእክት ይከልልዋ አማኔ መላእክት ይከልልዋ አማኔ መላእክት ይከልልዋ መንክረ ግርማ ሃሌሉያ ጸለላ መንክረ ግርማ ሃሌሉያ ጸለላ አማኔ መላእክት
ملائكة يكلوا أمان أمان ملائكة يكلوا أمان أمان ملائكة يكلوا أمان أمان ملائكة يكلوا نفسنا بأملاخ يمعقوبة يلعلنا بخا قماتي تنسي قدمي خاتدفي أملاخي خامو خاكا نقوسي خامو قسكا نفسي أملاخ يمعقوبة هاي داود لعلنا بخاك مقما تيتنسي عبكد ميخات الدفي أملاخي خامو يملخك نقوسي خامو ينقسك نفسي آخ يا معقوبة هاي داود يلعلنا بخا لغما تيتنسي عبكد ميخات الدفي أملاخي خامو يملخك نقوسي خامو ينقسك رأيكم مهديركم ميكأنيكم زيابير أملاخنا زتمسجن يخون إتام كلكم أبتفعل لي خرنعت علمكم بمرخو بزهان مسانا تكاتاتلو زرفدكم أبوتات أديتات أحوات أحات أبززل لكم سلام እግዚአብሔር نعخاتكم يخون دكنان أحواتنان مزمران دما زمار ملاختي يسمع لنا أبونا أبي مريتا قال هوت يسمع لنا اتملختي منقس السمايات قريبا زبل بسراتنا تماهيرنا مو نابزي ممسينا دما إذا حلافيت علم بزي تحلف إذا جزياوي الدماء تسعيرا بزال عالماوي أب سماي كم زلنا منقص سماي كم زلو فلتنا إنا مسئنا زلنا مو مقدا خنفلتا أملاخنا زبلنا على لنا بآخن مالا لسمو أبقى تساتفت خنكون دماء سيابيهر نخلنا يحقزنا حراي نصبح ربع حملة 10 فرنجي ويدما حمشته بقئز أو دعمتنا إيو مالتيو قداسية اللونا نقهو 16 جميرنا كسع فرق معالتي مهليت ربع سلازخونة صوم سلازخونة فرق معالت دما قداسية كنعتو إنامو اتوم قزية زلونا اتوم عرفتي نركب نايتي خنصمو زقننا مودعتا معصوي نبرخت من انت كخوننا اتبعال قدوس بيتروسن قدوس باولوسن أهاده تسقله قلقليته وأهاده تمتره بسيف كسادو كبرته اتحاده قلقل عفو تسقيلو اتحاده دما اتخبرتي كسادو بسيف تمتيرو إلى بيت كريستياننا باولوس بسيف كسادو تسيفلو بيتروس دما قلقل عفو زتسقللو
برهانات عالم إلى تسوعم بيت كريستياننا بعلمو تمزت عمنا مسينا كنقدس نايت برخت تخافلتي كنكون بيت كريستيان تقدم حدرا تبل سلخلو እግዚአብሔር أملاخنا مسغانا يبصحيو أبنا أبيك أشتسفهم كموين قال ولدن حمسة زخون دما دقنا ارتريت كيدما اللو لما مشات كملاسيهم لما عالتي كم زنحنا أبك الداسية أرفيدنا يو زلنا ساتهم دما موداتهم بقداسية عزيهم اللومو مخادم سلام زقبر مدهاني علم مملاسهم دما سلام كقبرو بصالة نذكرهم ربيحهم تماهيرهم بيت كريستيانهم فليتهم زيادة عبيهم بمنفس دقنا خملاسنا أوداتهم أولدهم دما نايزي أبيهر فقاد يخونالنا كالي اتم دقنا ناي حاجاي نمهر زولنا كلتا سومن غيرنا لنا صبوق خيدالو جن كل غزي غودلو دمالو اتم زين رخبكم ولدي حدا معلتي اتم قلعو بزي مصحف مصو حدا معلتي هومر كيسرحو مصو امو اندحر لو تخنرئ تخوينا كلنا توهبهم كعيوو مصحفهم حجم مزخدو حجم مخمصو كتتحبابرنا حدرا سلخلو እግዚአብሔር أملاخنا مسكانا يبصحيو حونا برهانه حبريت اللوم بدحريو بصلوت كنعصينا بسم الله وولد ومنفس قدوس أحد أملاك آمين كما يكأنكم كما يرفيدكم نسلامن نفقرن نصلوتن زاكمنا أملاك استمسكن يكون كم زه بقش زبلون كم أون دكنا كاب مجشة بسلام نخم اللسو أملاك فقط يكون تناي مجمرتا حبريتاي ناي تنوس هاجر السفكت ناي عسران حمشتن عامت كونفرنس أب بوفالو نيويورك يخون حجي داركا 4 سمون راح يتريفونا زلو سلازه خانه كندي سب كم زخيد فاندي نحجنا هنكيد ويدما أوتوسينا هنكيد جانا يفلتنا لنا مو حجي ممزجاب جميرنا لنا قبل معلتي نيويورك نخد كادو تداريو سبات بجهاتكم أزيهم تمزجبو حفتنا ليدي أجبري وتعالى أنا هنا والله كن مزجبكم على جم اتخذ مزجبو خلهم كن تي أو مسكنا ناجارا فولس زبهال بتعملنا تجرم زخانة ناي فترة ريتو علو انت خانا كن أبتنا كنديان بوردر يزالو سلازي اندحرنا US citizens انت زيكمكم ويدما green card انت زي بالكم كيدكم نغطريو اي كال نيون تدا اخيركم نغط ملسو دما شغاري زخون مخناتو قدم قول تمهارو خوينوم دقنا بز مصيوم كاب immigration تحابيهم تمرتهم لا تمهارو يسرحو نيرهم مالتيو كن حدا معالتي حدا خلتي ام مسلني ناغارا فولس كن رئينا لهم كيدم كن خملسو خلو ورقت سلا زي نبرهم بالو نعو خيدو ندس ابا تملسو يلو ندس ابا وسيدمو مالتيمو كم عينت نجر كيغطمنا اندحير ناغارا فولس كتريون تداداديهم US citizens or green card كدل مالتيو كالاي لومي ناي جروب 5 ناي جوجل حمشته ناي محور تسفا قرصي كونان مغفلتيهم قريبه من الرو اوكي يا وكل شيء كاغز لزهم كي اوكي كال دما زي ناي ميريلاند اونلاين زبل حونا إساياس أمثلنا له إذن تايو أب ناي ميريلاند تقمّات زخونكم كل خاتكم نا إنترنت أكسس إنترنت كميجر كايز تكم كميجر كهات أتو كميجر كهات واتس كميجر كهات كمالو إنفورميشن يمهر يوم
كمون اندحر اي لابتوب ديسكتوب كمون كتجازو تدلون تراخونكم information اللون low cost refurbished devices مجزاك حجزهم يخليهم مو تي حبريتا متأي قريبنا يلو سلازلنا خطوستو مخترئيو نتقامو مالتيو لما علتي ناي حاونا تسفاي كتما شادشاي ورحي زخريو سدرا بيتون نزي نمعلتي زرلو حنباشا بملؤو رأساتهم شفينا مولو حفتنا سابات ولده ايترس عيلاتنا اللامانتيو تزدون زفن كلتشين اسران كلتن عامة مرتن ناي كلتشين اسران سلستن ناي ورحاوي كفي ازلوكم اذكر عيلاتنا مالتيو أتو كيدانا مريم لو معلت زمت أخايو عتانن طوافن تقبلنا لنا thank you very much حنتد نمرهاني عالم نطواف حدا ميتي بسألت ذكروني إلى هواتنا اللي حنتد أبوستا زنحة حدا ميتي ناي مدهاني عالم ناي قابر منفس قدوس مبصعها تقبلنا لنا أبوستا زنحة ناي مدهاني عالم 5 تقبلنا لنا أب بوستاد مزنحة كلتا شحن حدا ميتن 55 نعشر ازدواب له إذا حجكن رسيت قربنا لنا نترسيت كن نمان كم نهبو عين فلتنينا بجاهتكم نازيجن ذهبكم أبزن تدعليهم كمكم دحان نسب عين نجرنينا مسيحهم ترسيت كلام جبرو تقبلوا نخلو نجر مدهاني علم زجبر اللي إلان أمسكنا اللي إلى حنت الدمس لأني 5 هبادلا كاوز طرفه بسلام من كزانا يملسنا دحانو عالو بروح معلتي سلمون يا ريتا نعبل مصحف وابد صحيف يعني أنا أنبب بكون بسم آب بولد ومنفس قدوس هذا أملاك آمين زخبركم دك مدهاني عالم بحبرة كما يكنيهم كما يلهم እግዚአብሔር ዝተመስገነ ይኹን አይ ክንሕዘብኩምኒና ንቁርብ ደቃይቂ እዚ ሕጂ ኣብ ቅድሚኹም ቀሪበ ዘለኹ ብዛዕባ ስራሕ ንምኽፋል ዕዳ ቤተ ክርስቲያን ወይ ሞርጌጅ ሎን በፂሕዎ ዘሎ ደረጃ ንምሕባርን መጻኢ መደባትና ብኸፊሉ ንምእማትን መጽእ ዘለኹ ክሳብ ሕጂ ሓያሎ ምእመናን ካብ ሚያዝያ ወይ ካብ ኣፕሪል ጀሚሮም 100 ቅርሺ ንወርሒ ዝኸፍሉ ኣለዉ ገሊኦም እውን መብፅዓ ተማባፂዖም
قال وحدات زي جمر له بزحات كاب جن جميرهم يم اتهم جميرهم زلوا قال يوم نحمشت عمت بحنسب زخفلوا ولو قال يوم 350 نورحي زخفلوا له كسع مورجج بيت كريستيان ناز ودا إلهم مالتي قال يوم 350 نورح زخفلوا له سلازي اتخونتات كمزي زلو كساب حجي كمز تريء وزلكم اتي نهنا بلان استات انتو حدا كلتا مئتي سبات بمئة قرشي نورحي نحمشت عمت مزخفلو بيت كريستياننا كابزخونه يكون لقاح عدا دحر حمشت عمت نصا خنغبرو مخنا اتبلان وصيو كساب حجي 235 سبات ابز وشت 3 ورحي ميازيا غومبت سنه تمزغيبوم زجمروا له بزح غنزبون مئكاب تجمير له بزح غنزب تاكب له يقصل له تمئكاب مبصعه هيبوم زي جمرونا له سلازن نتحساسبهم اتوم مبصع هيبوم زي جمرو خجمرو كالاي غنا انتو حدا سسان حمشتن سبات يدلي له كابون لعل انتخونه بزقل طفه اتعدا كودا يخل بزتقال متن نفس وكفنا عقمنا زفقدو ابزي كنكافل مغنياتو دحر حمشت عمت مورججنا كودايو دحر حمشت عمت انا بزعبا مورجج كخفل دلي إلو جنزم تدامسيو يقريتا مورججنا توديو كنبلينا دحر حمشت عمت زلنا نصبيو انتايو مدبنا دحر حمشت عمت حاغوسن فيستان كونين سلازي ازيتي مدب زلو ابتي اكفافلا دحر 6 ورحي مدبنا دحر 6 ورحي كنكفليو اذا خاني يكاتيت فبراير 2024 سوري يكاتيت كلتشحن 24 كنكفلو مديبنا لنا مالتيو كنكفلو مالتي كاب عدا كاب بانك ناب أبالات بيت كريستيان زم حلال فلو من قد كخونيو اتقند حجي انه تكرولو نعاهم كان تكرولو زلنا جن نفس وكف أبال ود بيت كريستيان مؤمنان ود بيت كريستيان مبزف قدو نخفل انت دعت قايلوخا 100 قرشي ويكاون لعلي نخفليو حدا مثالي له معالتن كلبن كيصوع كيامص 6 ورحي تريفنا زلو نخنكفلو وي نخنجمرو مالتيو سلازي بزتخاله متن مقلطاف مثالينا ابوتاتنا الله انتاي بلو ابوتاتنا رسعيدا هيكون بر مدرخ مسي تايبلو مدرخ مسي ناب ابا نفسي نحنا خا ابا نفسخا ابي نركا خا ابي خا زخل عمتات ابي نركب لك ديو تحقيسو ببروح قص ببروح منفسي ابا نفسخا زقبلك نحنا خا وترو نسخاتكم ببروح قص كتقبلونان حابيرنا بحبار كنسرحن اتمعالتي سلازا اخلنا بزتقال متن كتقالاطفو نتحساسبكم علينا اتزبلصي اغباب اكفافلا تحست ገንዘብ كل غزي اب دحريت አለው اتي ناي مبصع ورقت اب دحريت አለው اغباب اكفافلاون نخلنا نعاخم يكون نعنا اتزحش منقدي اوتوماتيك نخخونيو بكارد تخفلي يكون
بتشك تخفلو كاردكم حسكم كتمص تخلو تشكم حسكم كتمص تخلو حنسب نساتهم مستحبابركم نتز تدلي وعمتات نقلت عمت 3 عمت 4 عمت كساب 5 عمت إتي بروجكت جرنا زلنا كساب شعو ست مسكونة حنسب أوتوماتيكالي كابانكم كم زخيد كجبر كال سلزي شجروا يدخلون اتم بكاش تخفلو زبالة انت دا تخايلو نايش دشتور حين عمت نتخفلكم دسم بلنا جن اتبحاصيرو اتزبالة اكفافلا اب دحريت كل ساب سلازلو نباتاتهم كتوكسو حنسب نحمشت عمت سنبت اب دحريت كنكون سلازين غيل حنسب ست انت دا قرنايو اب زوشتي وحد اوارح انت دا حنسب ست قرنايو بدحريو نحمشت عمت اوتوماتيكال خيدي مالتيو دحر حمشت عمت حاجوسن فسان كونيو يقني لي يسلم املاك حقس عري عننو አርሰክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስአለነ ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉሎ እስከ ለዓለም ወቀባ ለቤተ ክርስቲያን ከቅድስ እንተ አጸይኳ ዘብካ በደሙ ክቡር ለዋህድ ወልድከ ዚና አምላክ ሙዳነ ኢየሱስ ክርስቶስ ወጸዋዕካ ትኩር ማህደር ነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅድስ ቤተ ክርስቲያን እለበላይክሙ ስጋ ቅዱሰ ወለሰተክሙ ደመ ክቡረ ይስረይልክሙ ኃጢአትክሙ ዘሃለፈ ይማርክሙ ወበዘይ መጽእ ቀብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ንጽሕት በድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኽልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባርኩ በሰላም ስሬተና ዘተመተከ ስጋ ከመደመከ አባሃን ምረት ንችት ኩሉ ኃይለ ለጽራይ በረከተ ዲከ ቅድስን ተምረተ መረቻን ሲፈ ኩሉነ ኩሉ ምግባረ ያግሰነ ወሰ ኩሉ ምግባረ ሰናይ ደምረነ ብሩክ ዘወሃበነ ስጋው ቅዱሰ ወደሞ ክቡረ ጸጋ ነሳኢነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ቺያከ እግዚኦ ናኩት ነሲአነ ጸጋ ዘእመንፈ
መንፈስ ቅዱስ በሰላም ጎይታናን አምላኽናን መድሓናን ኢየሱስ ክርስቶስ ከካብ አባይትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብ ቅዱስ ቦታኻ ምውፃና ነናብ አባይትና ምኻድና ድማ መገድና መገዲ ሰላም ግበረልና ኣብ መገድና ብዙሕ ንርኢ ኢና እሞ እግዚኣብሔር ኣምላኽና ካብቲ ንሪኦ ካብቲ ንሰምዖ ከሊልካ ጋሪድካ ሓሊኻ ኣጽሊልካ መገድና መገዲ ድሓን መገዲ ሰላም ግበረልና ኩልና ነናብ ቤትና ብድሓን ክንኣቱ መላእኽትኻ መላእኽቲ ምሕረት ልኢካ ኣጽልለና ቅዱስ እግዚኣብሔር ኣምላኽና ከምቲ ዝመጻናዮ ዘይኮንናስ ካልኦት ሰባት ኮይንና ተቐዲስና ተባሪኽና ተመሊእና ብመንፈስ ሓይልና ክንከይድ ድማ ናትካ ፍቓድ ይኹነልና እቶም ኩሎም እግዚኣብሔር ኣምላኽና ቤትካ ክጽብቕ ቤትካ ክሰፍሕ ኩሉ ነገር ዘሎ ድማ ክኽፈል ላዕልን ታሕትን ዝብሉ ዘለዉ ኩሎም ኣቦታትናን ኣዴታትናን ኣሕዋትናን ኣሓትናን ድማ ትሕዝቶኦም ባርኽ ግዚኦም ባርኽ ጉልቦቶም ኣጽንዕ ኩሉ ዝገብርዎ ዘለዉ ንኩሎም ድማ ኣብቲ ዘይሓልፍ ሰማያዊ መዝገብካ ጽሓፈሎም ቅዱስ እግዚኣብሔር ኣምላኽና እቶም ንዕብዮም ዘለና ደቅና ድማ ነዚ ቤት እዝን ነዚ እምነት እዝን ተረከብቲ ክኾኑ ዝያዳ ኩሉ እግዚኣብሔር ኣምላኽና ንስኻ ሓግዘና ቤት ሃኒጽና ደቅና ተደይታ ሃኒጾም ቤት ዓብዩ ደቅና ብመንፈስ ተዘይዓብዮም እቲ ቤት ታራ ቤት እዩ ዝኸውን እሞ እግዚኣብሔር ኣምላኽና ምዝ ቤት ዕብየት ደቅና መንፈሳውነት ደቅና እምነት ደቅና ድማ ከተጽንዕ ባዕልኻ ካብዚ ብዓለምና ንሪኦ ዘለና ብዙሕ ነገር ክትክልለልና ክትጋርደልና ብኣኻ ክሓስቡ ናብ ሰማይ ክጥምቱ ናባኻ ነማዕቅቦም ኣለና ቅዱስ እግዚኣብሔር ኣምላኽና ተፈጥረኻ ለውጥ ዝብለሉ ዘመን ኢና ዘለና እሞ እግዚኣብሔር ኣምላኽና ኩሉ ድማ ንዓኻ ስውር ኣይኮነን እሞ ደቅና ኣብ ክንድቲ ዘይኮነ ክውን ሰሚዖም ፍርሓትካ ዝሓደሮም ክኾኑልና ናባኻ ነማዕቅቦም ኣለና ኩሉ ዝወለደ ይሐጉሰልና ገሾም ዘለዉ ኩሎም እግዚኣብሔር ኣምላኽና ካብ መገሽኦም ብድሓነ ሰላም ምለሰልና ወፊሮም ዘለዉ ድማ ድሓን የእትወልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ተጸናንዓልና ተጨኒቖም ዘለዉ ርህወሎም ጠምዮም ዘለዉ ንስዓዮም ብስጋ ብነፍሲ ተኣስርፉ ተሓዮም ፋሕ ዝበሉ ድማ ኣክቦም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኣብ ሃገረ ሱዳንን ኣብ ተፈላለየ ካልኣት ኩርናዓት ዓለም እንሪኦ ዘለና ውግእን ወረ ውግእን ድማ ቅዱስ እግዚኣብሔር ኣምላኽና እስኻ ይኣክል በለና ካብ ውግእ ሞት እምበር ህይወት የለን ብርሰት እምበር እንጸት የለን ምብትታን እምበር ምትእኽኻብ የለን እሞ ብዓይኒ ምሕረትካ ጠምተና ነቶም ኩሎም ኣብ ሓላፍነት ኣብ መሪሕነት ዘለዉ ድማ ንልቦም ተንክፍ እሞ ናብ ሰላም ናብ ዘተ ናብ ዕርቀ ክመፁ እግዚኣብሔር ኣምላኽና እስኻ ሕሹኽ በለልና ነፍሳተ ኣግብርቲከ ወኣይማቲከ ተስፋ ሚካኤል በረከተ ኣብ ገብረ ስላሴ ወለተ ቅዱሳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መጽ